أعلن بيان للقوات المسلحة السودانية استقبال البحرية لقطع بحرية إريترية، وأكد رئيس الوفد الإريتري خلال لقائه قادة بقوات البحرية السودانية أن الزيارة تأتي لدعم إريتريا للشعب السوداني في هذه الظروف التي تمر بها البلاد، إضافة إلى توطيد العلاقات بين البلدين. بتفوت المرحلة هذه وتتواصل العلاقات والزيارات، وإن شاء الله يكون بين البلدين حلف قوي استراتيجي لمصلحة البلدين، نبني فيه علاقات استراتيجية للمستقبل اللي تفيد الشعبين. حقيقة إحنا في القوات المسلحة، القوات البحرية، سعيدين أينما سعادة بهذه الزيارة من الجارة الشقيقة أريتريا ودولة أريتريا، مما يؤكد الاهتمام القيادة الأريترية بالقضية السودانية وبالعلاقات السودانية. ሰላማት ክቡራት ተኸታተልቲ መደብና፣ ከመይ ትቐንዩ? ሎሚ ከዓ ከምቲ ልሙድ መፂናኩም ኣለና ምስ ኣያና ኡስታዝ ዓብዱልቃድር ሓምዳን። ኣብ ኣገዳሲ ንብሎ ኣርእስታት ሎሚ እውን ክንዝቲ ኢና። ብዝከኣል መጠን ከዓኒ ኣያና ሓምዳን ነቲ ዘሎ ሕቶታት ከብርሃልና እዩ። ምክንያቱ ኣብ ናይ ሜድያ ይከታተሎ ስለ ዘሎን ብቀረባ ከዓ ዝፈልጦም ሰባት ተወኪሱ ካብ ዘምፅኦ እዩ ዝህበና ዘሎ እቲ መብርሂታት። ብቐዳምነት እንኳዕ ደሓን መጻኻ ኡስታዝ ዓብዱልቃድር። መርሓባ ኡስታዝ ዮሴፍ፣ ከመይ ቀኒኻ? መስገን፣ እግዚኣብሔር ይመስገን፣ ሰላም ኩሉ። እሞ ሓምዳን፣ ሕቶና ሎሚ ብዛዕባ ሱዳንን ኤርትራን ዘሎ ጉዳይ ክኸውን፣ ብቐዳምነት ሒዘያ ዘለኹ ሕቶ፣ ምናልባት ክቡራት ተኸታተልቲ መደብና፣ ሳልሳይ ኣካል እውን ክኣቱ እዩ ምሳና፣ ኡስታዝ ኣቡበከር ሳይቅ ኣብ መንጎ እንተመፂና ክሕወሰና እዩ። ስለዚ ምናልባት ሃንደበት ከይኮነኩም ማለት እየ። ሶ ኡስታዝ ዓብዱልቃድር፣ በታ ሕቶይ ክጅምር እምበኣርከስ፣ ዝሓለፈ ሰሙን ኣዕሊልና ነርና ብዛዕባ ምስጓግ ወኪል ናይ መንግስቲ ሱዳን ካብ ኤርትራ ማለት እዩ። ሕጂ እቲ መስጎጊኡ ምክንያት ኦኬ፣ ብገለገለ ሰሚዕና ኢልና፣ ግን ስፍሕ ዝበለ ክትገልፆ መታን እንታይ ነይሩ እቲ መስጎጊኡ? ቀፂሉ ከዓኒ ኣብዚ ሕጂ እዋን ኣብዚ ሎማዓንቲ ዝረኣናዮ ድማ መራኽብ ኲናት ናይ ኤርትራ ኣብ ሱዳን ኣትየን ኣለዋ ይበሃል፣ ወይ ድማ ህያብ ንሱዳን ተዋሂበን ኣለዋ ይበሃል። ከመይ እዩ እዚ ጉዳይ እዚ? ሱዳናውያን ድማ ኣብዚ ሰዓት እዚ ንሪኦ ዘለና ብሰንኪ እዚ ዝግበር ዘሎ ነገራት ኣብ ልዕሊ ኤርትራ ፀርፍታት የዝንቡ ኣለዉ። ማለት ተሰሚዑ ዶ ይፈልጥ ሕማቕ ፀርፍታት ሲ ይፀርፉ ኣለዉ ማለት እዩ። ከመይ እዩ እዚ? ከመይ ይተኣሳሰር እዚ ጉዳይ? ከመይ ክኸይድ ዘሎ? ሕራይ፣ የቐንየለይ ኡስታዝ ዮሴፍ። እዚኣ ሕቶ ሕጂ ክልተ ሕቶ ከም ሓንቲ ሕቶ ጌርካ ኣቕሪብካዮ ዘለኻ፣ ኣነ ብዝሓለፈ ሰሙን ብዕቱብ እከታተሎ ነይረ። ሕጂ እቲ ዝጠቐስካዮ ምስጋግ ናይ ቻርጅ ዳፌር ወይ ከዓ ኣካይዲ ስራሕ ናይ ኤምባሲ ሱዳን ካብ ኤርትራ፣ ከምኡ ከዓ ዑደት ናይ መራኽብ ወይ ከዓ እንታይ ትብሎ እዚ ናይ ኲናት መራኽብ ሓይሊ ባሕሪ ኤርትራ ንበር ሱዳን፣ ብሓደ ቋንቋ ዝከታተሎ እዚ ብትግርኛ ዝፀሓፍ ርእሱ ዝኸኣለ እኳ እዩ። ካብ መንግስቲ ኤርትራ ሓበሬታ ኣይትረክብን ኢኻ። ሕጂ ስቕ ኢልካ ንስኻ ክትፍትሽ ኣለካ። እዚ ሶሻል ሜድያ ዝፀሓፍ ዘሎ ብወገን ኤርትራውያን ይኹን ወይ ከዓ ሕጂ ግና እቲ 70 ካብ ሚእቲ እዚ ጉዳይ እዚ ብቋንቋ ዓረብ ዝወፀ ወይ ከዓ ኣብቲ ቻናልስ ከምዚ ኣልጀዚራ ወይ ከዓ ኣልሓደስ ዝበሃሉ እዚኦም ብቐረባ ኣብቲ እቲ ጉዳይ ዝከታተሉ ዝረኣኽዎ፣ ከም ሓበሬታ ሕጂ ከም ማእተዊ ሓንቲ ንእሽተ ገለ 2 ደቂቕ ትኸውን ቪድዮ ኣብ ማእተዊ ኣቲና ኣሎና። እዚ ከዓ ብቋንቋ ዓረብ ዝኾነ እንታይ ይብሉ እዚኦም፣ እቲ ቀንዲ መስጎጊ ናይ ቻርጅ ዳፌር ወይ ከዓ ወኪል ናይ መንግስቲ ሱዳን ቀንዲ ሕጂ ብወገን ናይ ኤርትራ ዝቐረበ የለን። ግና ብቲ ትንታኔታት በቲ ማለት ወከልቲ ናይ ኤርትራ ኮይኖም ወይ ከዓ ብሽም ኤርትራ ዝፅሕፉ፣ ንሱ ኣብ ጉዳይ ናይ ስለያ ስለ ሰብ ኣዋፊሩ ይበሃል። እዚ ሕጂ ግና መንግስቲ ኤርትራ ክሳብ ሕጂ ካብ ሚኒስትሪ ዜና ወይ ከዓ ካብ ወፃኢ ጉዳይ ዝወፀ የለን። ምስጋጉ ከዓ ዘረጋገፀ እቲ ኣፈኛ ናይ ወፃኢ ጉዳይ ናይ ሱዳን እዩ። ስቴትመንት እዩ። ንሕና ሲ እወ ከም 72 ሰዓት ተዋሂብዎ ኣሎ እቲ ወኪል ናይ መንግስቲ ግዝያዊ ከዓ ቻርጅ ዳፌር ተባሂሉ ግዝያዊ ኢሎም። እቲ ኣምባሳደር ተቐይሩ ነይሩ። ኣምባሳደር የብላን ሱዳን ኣብኡ ማለት እዩ። ሕጂ ከም ኣምባሳደር ዝበሃል ዘሎ ኣልዒሎም እኳ እዮም። ግዝያዊ ማለት ኣካየዲ ስራሕ እዩ። እቲ ኣምባሳደር ገይሹ ነይሩ ወይ ተቐይሩ ክኸውን። ሕጂ ብወገን ናይ ኣብቲ ድሃይ ዘንበብክዎ፣ እዚ ድሃይ ማለት ኤምባሲ ናይ ዋሽንግቶን ዘሎ ብኡ ኣብኡ ዝሰርሑ እዮም። ከምዚ ሰራሕተኛ ናይ ኤምባሲ ስለ ዝኾኑ ከም ወግዓዊ ጌርካ ክትወስዶ እንተኾንካ ንሶም ይብሉ እዚ ሰብኣይ ሲ ብሰለያ ማለት ኣብ ሳዋ ክስለ። ብካልእ ወገን ሱዳናውያን ከዓ እቶም ተቃወምቲ እዚ ጉዳይ ማለት ቁሩብ ከም ኤርትርያ ሲ ከም ሓጋዚ ወይ ከዓ ከም መሓዛ ናይ ኤርትርያ ንሪኣ ዝነበርና ሕጂ ከዓ እቲ ንእሽተ ሓገዝ እቲ ኤምባሲና ዝነበረ ንዑ ማለት ኣዘስኪሎሞ ዝብል እሶም ከዓ ኢሎም እቲ ኣምባሳደር ጥዑይ ሰብ እዩ ካልድ ዝበሃል እዩ። እሱ ከዓ ሕቶታት ብዙሕ ሕቶታት የቕርብ ነይሩ ኣብቲ ዝምልከቶ ኣካል ማለት ኣብ ኤርትርያ። ኤርትራውያን ብብዝሒ ይመፁ ኣለዉ ከም ስደተኛታት ኮይኖም ወይ ከዓ ፀገማት ዘለዎም ምስ ኩነታት ዘሎ ኣብ ዓድና ንወረቐት ክሕድሱ ናባይ ይመፁ ኣለዉ። ብብዝሒ ከዓ ይመፁ። ገለ ከዓ ንታዕሊም ናይ ሚሊተሪ ኣነ ዝፈልጦ የብለይን ክሕበር ኣሎኒ ዝብል ጥርዓን ኣቕሪቡ። እዚኣ ቁሩብ ማለት ከምዚ ሕጂ ኣይተቐበልዋን እዚኦም ኣብ ኤርትርያ ዘለዉ ሰበ ስልጣን። በዚ ወገን ማለት ከም ስለያ ገይሮም ሕጂ እቲ ዘዋፈሮ ሕጂ ንስኻ መን ንመን ይስሊ ኣሎ? ሓደ ኤምባሳዶር ወይ ኤምባሲ ናይ ሃገር ሱዳን ኣብ ሳዋ ማለት ሰብ እንተዋፊራ መን እዮም እዚኦም ዘዋፊሮም ዘሎ? ኣብ ሳዋ ዝኣቲ ሰብ የለን። ሕጂ እዚ ከዓ ምኽንያታት ክኸውን ሰብ ክትኣስር ንስኻ ስለያ ከምዚ ሕጂ እድሪስ መሓመድ ዓሊ ንስኻ ስለያ ናይ ሱዳን ተባሂሉ ጭብጢ የለን። ሕጂ እዚኣ ጥራይ ማለት ንዓ ክትንብባ ከለኻ እንታይ ርእየካ ብዙሓት ኣለዉ ሕጂ ግዜኦም ኣኺሉ ማለት እዚኣ ንእሽተይ ሓበሬታ ሰብ ብዙሕ ክእሰር እዩ። ኮሎኔላት ክእሰሩ እዮም፣ ጀነራላት ክእሰሩ እዮም። መን እዩ እዚ ሕጂ ንዕኦም ሓበሬታ ዝህብ ዘሎ? ስለያ ኣብ ሳዋ ተባሂሉ ኣብ ኣስመራ እንተዝኸውን ድሓን ሸለል ኢልካ ትሓልፍ። እዚ ሓንቲ ነገር እዩ። ካልእ ከዓ እቲ ሕቶ ዘቕረብካዮ በቲ ናተይ ኣይኮነን። ሕዚ ኣነ ሕጂ እቲ ሓበሬታ ዘንበብኮ ብቋንቋ ዓረብ ተርጉመ ብትግርኛ የቕርበሉ። እዚ ዑደት ኣርባዕተ መራኽብ ይብሉ ኣለዉ ናይ ሓይሊ ባሕሪ ዑደት ዝገበሩ ኣብቲ ቪድዮ ከዓ ብዓረብ ይዛረብ እዩ። ግና እዚኦም ና ኣልሓደስ ዘቕረብዎ ብፅሑፍ ዘንበብክዎ እዚ ዑደት ኣይኮነን። ቅድመ ሰሙን ነቲ ኣካየዲ ስራሕ ኣደስኪሎም ወይ ውፃእ ተባሂሉ ሕጂ ኣርባዕተ መራኽብ ከም ህያብ መንግስቲ ኤርትርያ ሲ መንግስቲ ሱዳን ደገፍ ንክኾኖም ማለት ንሶም እቲ ሓይሊ ናቶም ደኺሙ ነይሩ ወይ ከዓ ብሰንኪ እቲ ውግእ ማለት ሓገዝ ኣድልዮም ኢሉ ከም ሓገዝ ሕጂ እዚ ኣርባዕተ መራኽብ ሂባላ ኤርትርያ ትብል። ሕጂ ኣነ ከይንዋሕኩ ካልእ ሕቶታት ኣብኡ ክንኣቲ ኣቡበከር ከዓ መፂኡ ኣሎ ኣትዩ ኣሎ። ሓንቲ ክብላ ዝደሊ ሕጂ ብዘይገድሽ እዚ ኩሉ ሕጂ ዜና ዘንበብናዮ ናይ ዑደት ናይ ሓይሊ ባሕሪ ኤርትርያ ንሱዳን ኣቀባብላ ናቶም ከዓ ሕጂ ብቪድዮ ሰኒድናዮ ስለ ዘለና ክርአ ስለ ዝኾነ ኣነ ሓንቲ ዝሓት ሕቶ ከቕርባ ሕጂ ከም ዜጋ ከም ኤርትራዊ መጠን እዚ ፅቡቅ እዩ ማለት ንስኻ ሕጂ ሓይሊ ባሕሪ ናትካ ሓይልኻ ክትርኢ እዚ ኩሉ ኤርትርያ ከም ፅቡቅ ነቲ ኣብ መንግስቲ ዘሎ ግና እቲ ህዝቢ ኤርትርያ ማለት ሕጂ እንታይ እትዎ ኣብዚ ጉዳይ እዚ? ከምቲኣ ሓንቲ ቃል ነይራ ኣብቲ ሕቶ ተቕርብ ከለኻ ፀርፍታት ኣሎ ገለ ኢልካ ሕጂ ንሕና ንፅረፍ ኣሎና ብሰንኪ ማለት መንግስቲ ኤርትርያ ሲ ነዚኦም ዓመፅቲ ኣብ ሚሊተሪ ዘሎ በዓል ብርሃን ትሕግዘላ ኢሎም እቲኦም ካልኦት ኣለዉ ከዓ ሕጂ ብርሃን በይኑ ኣይኮነን ሰልፍታት ኣለዉ ተቃወምቲ ኣለዉ ኣብዚ ጉዳይ እዚ ሕጂ ንሶም ማለት እዚ ሕጂ ኣብዚ ግዜ እዚ ምስ ኣልብርሃን ካብ ህዝቢ ዘይተመረፀ ሕጋዊ መንግስቲ ስለ ዘይኮነ ከመይ ገይራ መንግስቲ ኤርትርያ ንዖም ትሕግዝ ንዓና ይፀርፉና ኣሎ። እቲ ፀርፍታት ከዓ ሕጂ ክመልሶ ማለት እዚኣ ሓንቲ ሕጂ ክንብላ ዘሎና፣ ኣነ ንስኻን ብጻይ ኣቡበከር ከዓ ይሰምዓና ስለ ዘሎ፣ ንርእሱ እቲ ኣብ ኤርትራ ዘሎ መንግስቲ ህዝቢ ዝመረጾ መንግስቲ ኣይኮነን። ሓደ ሰልፊ ባዕሉ ነፍሱ ብሓይሉ ኮፍ ኢሉ ዘሎ 33 ዓመት። ስለዚ ንሕና ምእንቲ ንሱ ዝገብሮ ስምምዓት ወይ ከዓ ምስ ብርሃን ይኹን ምስ ካልኦት ይኹን ብኡ ክንጽረፍ ዓገብ ክንብል ኣሎና። ሓንቲ ንሳ እያ። እዚ መንግስቲ ኤርትርያ ሲ ሕጂ ኣብዚታት ኣትዩ፣ መንግስቲ ኤርትርያ ንሱዳን ንብርሃን ምስኡ ጠጠው ኢላ ሓጊዛቶ ዝብል ክንጽረፍ ዘሎና፣ ንዖም ከዓ ዓገብ ክንብሎም፣ ንሕና ከዓ ህዝቢ ኤርትርያ ኣብዚ ነገራት እዚ ኣይኣቱን እዩ። እሱ ከዓ ብዘይ ኣፍልጦ ናቱ ዝኸውን ዘሎ ጉዳይ ስለ ዝኾነ ንሱ ሓደ። ካልኣይቲ ከዓ ሕጂ ሕፅር ኣቢለ ክሓታ ዮሴፍ፣ ምስቲ ሕቶ ናትካ፣ እዚ ኩሉ ምንቅስቃሳት ዝግበር ዘሎ፣ እዚ ኩሉ ሕጂ ንሪኦ ዘለና ፌስቲቫላት ዶ ገለመለ ብዓለም፣ ኣዝዩ ማለት ገጂፍ ባጀት ዝሓትት እዩ። ከበይ ይመፅእ ኣሎ እዚ ገንዘብ? ሕጂ ሓንቲ ሕቶ ድሓር እዚኣ ካብ ሕቶ ክቀርብ እንድያ ናይቲ ዘሎ ታሽሙና። ሕጂ ብዛ ናይ ሱዳን ታሽሙ ንግበር። ንሳ እኳ ሕጂ ሓንቲ ናይ ሱዳን ክብላ ዝደሊ፣ ንሕና ሲ፣ ኣብዚ ኩነታት ዘሎ ዳሕራይ ሓንቲ ንእሽተይ ኣብ መደምደምታ ክብላ ዝደሊ ከይንዋሕኩ፣ 70 ኣናተይ ዘይኮነስ ኣብ ዩናይትድ ኔሽን ሕጂ እቲኦም መርመርቲ ናይዚ ጉዳይ ውግእ ኣብ ሱዳን ዘሎ ኣብ መንጎ ሚሊተሪ፣ መንጎ ዳዕመ ሰሪዕ፣ እዚኦም ቅልጡፍ ሓይሊ ዝበሃሉ ዘሎ ዝካየድ ዘሎ መንግስቲ ሱዳን ሲ 70 ካብ ሚእቲ፣ እቲ መሬት ሱዳን ኩሉ ሰፊሕ ስለ ዝኾነ ኣብ ኢድ ናይ ዳዕመ ሰሪዕ ኣሎ። እዚ መንግስቲ ሕጂ ማለት ህላዌኡ ዘይህላዌኡ ኣይፍለጥን እዩ። በር ሱዳን እዩ ጠጠው ኢሉ ዘሎ። የለን። ውግእ ከዓ ሕጂ ነንሕድሕዳት እያ፣ ቀቢላታት ይኹኑ ኩሉ ሓደ ንስድርኡ ይከላኸል ኣሎ። እዚ ኩሉ ሕጂ ዝካየድ ዘሎ መን እዩ ምስ መን ኣሎ ክትፈልጥ ኣይትኽእልን። ስለዚ እዚ መንግስቲ ኤርትራ ውሳነ ናቱ ኣነ ሕጂ ደፊረ ክዛረብ እንተኮይነ ንህዝቢ ኤርትራ ኣይውክልን እዩ። ካልእ ሕቶ እንተሎ ኣቡበከር ከዓ እቲ ኢንተርኔት ቁሩብ ጸጊምዎ ኣሎ። ኣብ ካልእ ሕቶ ክንኣቱ። ሕራይ፣ እዚ ሓገዝ እዚ ነቲ ኣልቡርሃን እዩ ዝምራሕ ዘሎ ክፋል ናይቲ ሱዳን መሬት ሒዙ ዘሎ ኣካል እዩ። እቲ ሓደ ኣካል ከዚ ዳዕመል ሰሪዕ ዝበሃል ሲ ንሱ ኸ እንታይ ይብል ኣብዚ ጉዳይ እዚ? ነዚ ጉዳይ እዚ ይከታተልዎ ኣለዉ ዶ? ሰብ ከ እንታይ እዩ? ምክንያቱ እንታይ ምስልካ ጽባሕ ንግሆ ሱዳን ሲ ከም ንዓናስ ከም ሓው ወይ ከም ሓዛ ሃገር እያ ንዓና ኤርትራውያን። ግን ኣብ ካልእ ዓይነት ጽልኢ ንኸይንኣቱ ሲ እንታይ እዩ እቲ ነዚ ንክልቲኦም ክትዓርቕ ዶ ሓይሽ ወይስ ንሓደ ሓጊዝካ ነቲ ሓደ ምጥፋእ? እዚ እኳ ሕጂ በቲ ትንታኔታት ነንብቦ ዘለና ዮሴፍ፣ እንታይ መስለካ? እዚ ኩሉ ሕጂ ተዋስኦታት፣ ኣነ ተዋስኦ ብሎ ዝግበር ዘሎ መራኽብ ንሱዳን ትሰድድ፣ ንሕና ምስ ሱዳን ኣሎና፣ ምስ ህዝቢ ሱዳን ኢና፣ ምስ ሰላም ገለ ዝብል ዘሎ፣ በቲ ዘንበብኮ ሕጂ ግብሪ መልሲ እኳ እዩ። እቲ ዑደት ናይ ኣብይ ኣሕመድ ንሱዳን ዝኸደላ መዓልቲ ካብኣ ተሲኦም እዚ ኩሉ ምንቅስቃሳት ቀደም ከምዚ ኣይነበረን። ዓው ኢላ ከዓ መንግስቲ ኤርትራ ተዛሪባ ኣይትኸውንን። ግና ሕጂ እንታይ ርእየካ ንሕና ኣብ ገለ ኣብ ሓንቲ ኮርነር እንታይ ይበሃል ብትግርኛ? ጸግዒ። ኩርናዕ። ኣብ ኩርናዕ ሓንቲ፣ ኤርትራ ሕጂ ኣብ ምንታይ ይሰርዕዋ ኣሎ መስለካ? ድሕሪ እዚ ናይ ሓይሊ ባሕሪ ናይ ኤርትራ ምስ ዝመጸ ብትእዛዝ ናይ ፕረሲደንት ሃገር ኤርትራ ኢሎም ባዕሎም ተዛሪቦም ኣብ ናተይ ዘይኮነስ ኣብቲ ቪድዮ ኣሎ ሰምዑ ኢኻ። ሕጂ እንታይ ገይሮም? ዕድመ ክንሰድድ ኢና ንሰለስተ ሃገራት እዚኦም ምሳና ጠጠው ዝበሉ ሓገዝትና ዝኾኑ፣ ሓንቲ ኣልጀርያ፣ ካልኣይቲ ከዓ፣ መን ኢኻ ትብላ እዚኣ ናይ ኡጋንዳ፣ ፕረሲደንት ናይ ግብፂ ከዓ ዕድመ ገይሮምሉ። ሰለስተ ሃገራት ማለት ሕጂ ምሳና ጠጠው ኢሎም ኣለዉ። ኣፍሪቃ ንበይና 54 ሃገራት ኣለዉ ማለት እዚኦም ምሳና የለዉ። ኣብዚ ኮርነር ሕጂ ኣቲኻዮ ዘለኻ ኣማራት ኣላ፣ ሳውዲ ዓረብያ ከዓ በቲ ናቶም ጋዜጣ ሕጂ ወፂኡ ዝነበሩ የርእየካ። ሕጂ ብዙሕ ማለት፣ እዚ ዑደት ዝገብሮ ዘሎ ምንቅስቃሳት ናይ ኤርትራ ደስ ኣይበሎምን። ብዛዕባ ቀይሕ ባሕሪ ክትብል ከለኻ ሰለስተ ኣርባዕተ ንኣሽቱ መራኽብ ሰዲድካ እንታይ በይንኻ ዲኻ ኣብቲ ከባቢ ዘሎ? ኣሜሪካ ኣለዉ፣ ፈረንሳ ኣላ፣ ኩላ ኣላ። እቲ ኩሎም ማለት ብዓይኒ ናይ፣ እንታይ ተገሪምዎም ማለት ኤርትርያ ሲ እንታይ ሓድሽ ነገር ተረኺቡ? እዚ ዝገብርዎ ዘለዉ እንታይ እዩ? ወላ ስዑዲ ባዕሎም ይጠራጠሩ ኣለዉ። ኢሚራት ትጠራጠር። ኢሚራት ሕጂ ከም ደገፍቲ ናይ ዳዕመ ሰሪዕ ስለ ዝኾኑ፣ ዳዕመ ከዓ ንሶም ሕጂ ናቶም ውሳኔታት እንታይ ይመስል ኣና ኣይፈልጥን። ንሕና ሕጂ ዘዛርበና ዘሎ ንሱ ኣይኮነን ዮሴፍ። እዚ ውሳኔታት ብሓደ ሰብ ይኹን ብሰልፊ ይኹን ዝግበር ዘሎ ምስቲ ዘሎና ፀገማት ኣብ ዝኸፍአ ፀገማት ከእትዎ እዩ ነቲ ህዝቢ ኤርትራ በሃላይ በዚ ዝርእዮ ዘሎ። ግን ንስኻ እንታይ ትፅቢ ካብ ግብፂ ዶ ካብ ኣልጀር ዶ ወይ ከዓ ካብ ኡጋንዳ? እዚኦም ንርእሶም ማለት ኡጋንዳ ሕጂ እቲ መንግስቲ ኣሎ የለን ኣይፈልጥን ኣነ። ሕጂ ምስ እንታይ ሓሲብካ ዶ ትገብሮ ኣለኻ? ዳሕራይ ከዓ ንስኻ እቲኣ ሕቶ ዝሓተትካ እዚኦም ዳዕመ ሰሪዕ ዝበሃሉ ዘለዉ እዚኦም ካድራት ናቶም እኳ እዮም ንዓና ዝፀርፉና ዘለዉ ሕጂ። እሶም ከዓ ኣበይ ኣለዉ? ኣብቲ ዶብካ ኣለዉ ሕጂ። ኣብ ሲናር ማለት ካብ ገዳርፍ ተኸድካ ወላ ከዓ ሕጂ ካብ ገዳርፍ ንዶብ ናይ ኤርትራ ክትበዝ ትሪያንግል ሰለስተ ኢትዮጵያ፣ ሶማልን ኤርትራን ዘዳውም ዘራኽቦም ሓንቲ ስርክል ኣሎ። ኣብኣታት ሕጂ በቲ ወላ ብሖመራ በቲ መሬት ናይ ትግራይ ገይሮም ክመፁኻ ይኽእሉ እዮም። ሕጂ እንታይ ሓይሊ ሒዝካ እዩ? እዚ ኩሉ ሱዳን ንሶም ኮንትሮል ገይሮም ኣሎ። ገዳርፍ ኣለዉ፣ ኣብ መተማ ኣለዉ፣ ኣብ ኩሉ ኣለዉ። ዶብ ናይ ኢትዮጵያ ኩሉ እዚ ዳዕመ ሰሪዕ ሕጂ ከዓ ፅባሕ እንተደልዮም ንከሰላ ክኣትዉ ይኽእሉ እዮም። 20 ኪሎ ሜትር ኣለዉ። እዚ ኩሉ እናፈለጥካ እሞ ሕጂ እንታይ ነዚኦም ክንገጥሞም ዲና? ተተንኪፎም ኣለዉ። ኤርትርያ ሲ ከምዚ ብሓይሊ ሕጂ መራክብ ኣነ ሰንቢደ እዚኣ ምስ ኣንበብኳ ማለት ህያብ ኢሎም ካበይ ኣምፂናዮ ገንዘብ ንሕና ንርእስና ማለት ህዝብና እናጠመየ ንስኻ ህያብ ንሱዳን ትህቦ ንሱ እካ እዩ ዘሎ። ኣነ ሓንቲ ዝብላ ዝኽእል እዚ ኩሉ ዝግበር ዘሎ ጠጠው ክተብሎ ኣይትኽእልን ኢኻ። ግና ከም ህዝቢ ወይ ኣነ ከም ዜጋ ኤርትራውያን ንሱዳናውያን ዓው ኢልና ከዓ በቲ ዝርድኦም ቋንቋ ናይ ብዓረብ ሕጂ ብዙሕ መደባት ኣካይደ ኣለኹ። ወላ እቲኦም ምስኦም ኢንተርቪው ንገብር ዘለና ዓዲመዮም ኣለኹ ከዓ ንመፅእ ሰሙን ርእይቶኦም ክንሰምዕ ኣብቲ ሕጂ ንዓና ከይፀርፉና ንሕና ማለት ናትና ውሽጣዊ ፀገማት ዘሎና ንዕኡ ክንኣሊ ዳ እምበር ሕጂ ከዓ ምስ ካልኦት ጎንፂ ክንገብር ማለት ሱዳን ብዓብዩ ሓንትላ ሕጂ ኣብቲ ማእተዊ ረሲዓዮ ከይኸውን ትማሊ ስታቲስቲክ ወይ ከዓ እቲ ቁፅሪ ናይ ኣብ ዝሓለፈ ናይ ሕድሕድ ውግእ ኣብ ኢትዮጵያ ዝተለዓለ ኣብ መንጎ ፌደራል መንግስትን ክልል ናይ ወያነ ገለ 120,000 ኤርትራውያን ማለት ካብኡ ዝሃደሙ ንሱዳን መፂኦም። ምስኦም ናይ ቀደም ግደፎም። እዚኦም ሕጂ ኣብኡ ኣለዉ ኣብ ሱዳን። ቀንዲ ሃሰያ ሕጂ ናብኦም ክወርድ እዩ። ጀሚሩ ከዓ ምእሳር። ሕጂ መፀዋዕታ ሰሚዕኻ ትኸውን ካብ ስዊዘርላንድ ሓደ ኤርትራዊ ሓውሲ ቅድሚ ሸሞንተ መዓልቲ እቲ ሚሊተሪ ሒዞሞ። ሚሊተሪ ከዓ ኢሎም ኣብ ኣልጀዚራ ዳዕመ ሰሪዕ ሒዞሞ ስለ ዘሎ ናብኦም ንዕኦም ሕተቱ። ሕጂ ኣይትፈልጥን ዘመድካ ወይ ሓውካ ተኣሲሩ ሓደ ካብኦም ክኸውን ኣለዎ። ግና ሕጂ ምቕጥቃጥ ጀሚሩ፣ ገንዘብ ምኽፋል፣ ኩሉ እቲ ዘሎ ኤርትራውያን 120,000 እዚኦም ሕጂ እቲ ሳዕቤናት ናይዚ ዑደት ናይ ሓይሊ ባሕሪ ይኹን ናይ ገለመለ ኣብ ርእሶም እዩ። መንግስቲ ኤርትራ ማለት ሕጂ እቲ ርክባት ናታ ላዕሊ እዩ፣ ምስቲኦም ሓለፍቲ ምስ ሚሊተሪ ገለ እዩ። ታሕቲ ወሪድካ ግና እቲ ህዝቢ ሕጂ ኩሉ ኣብ ሱዳን ይኹን ኣብ ምብራቕ ሱዳን ይኹን ኣብ ዳርፎር ይኹን ኣብ ኩሉ ቦታ ኤርትራውያን ዘለዉ ዓቢ ጸገማት ክጋነፎም ከም ምዃኑ እዚኣ ክንፈልጣ ኣሎና። ኣብ ግምት ክንዛረብ ከሎና ንሕና በይንና ይኮንና፣ ዋላ እቲ መንግስቲ ሕጂ ኣሎ የለን፣ ኣነ ንሱ ኣይኮነን ዘዛርበኒ ዘሎ። ከም ህዝቢ ሲ ምስቲ ዘሎና ጸገማት ጸገማት ከይንውስኽ ኢለ እዚ ሓበሬታ ኣቕርብ ኣለኹ ሎም። እወ፣ እቲ ሓልዮት እኮ ንሱ እዩ። እቲ ኲናት ሲ ህይወት ሰብ እዩ ዝወስድ። ንሕና ከዓስ ምስዚ ዘለና ጸገማት ሲ ካብ ኲናት ወዲ ኲናት ሲ ተርሓቕና እዩ እቲ ዝሓሸ። ምክንያቱ ወጢጥና ባዕልና ናብ መሬትና ሲ እቲ ውግእ ክነምፅኦ ጽቡቕ ኣይኮነን በሃላይ እየ። ትገርመን ዘላ ግን እንታይ መሲልካ ኣሎ? ዝሓለፈ ቅድሚ እዚ ጉዳይ እዚ ኣብይ ከዓኒ ምስኡ ምስዚ ተመሳሳሊ ሰብኣይ ተራኺቡ ነይሩ፣ ምስ ቡርሃን። እንታይ ዓይነት ሮል እዮም ዝፃወትሉ ኣብቲ ከባቢ? ክርዳእካ ዘይክእል ዓይነት ፖለቲካ ከይዳ ኣሎ። ምክንያቱ በቲ ተባኢሶም ኣለዉ በሃል፣ ማለት ተኮራርዮም ኣለዉ በሃል ኢሳያስን ኣብይን ማለት እዩ። እንደገና መንግስቲ ኤርትራ ከዓኒ ነታ መገዲ ኣየር ኢትዮጵያ ከዓኒ ብሰንኪ፣ ኦኬ፣ እቲ ምክንያት ወላ ቅቡል ኣይኹን፣ ግን ተኣጊዳ ኣላ። ንኸይትሰርሕ ኣብ ናብ ኤርትራ ገጻ ተኸልኪላ ኣላ ማለት እዩ። እንደገና ከዓኒ ከይዱ ኣብይ ከዓኒ ምስ ኣልቡርሃን ተራኺቡ ነይሩ። እንታይ እዮም ገይሮም? ዝሰማዕናዮ ነገር እኳ እንተዘየለ፣ ግን ከመይ እዩ ዝኸውን ዘሎ እዚ? እዚ ምስ ክልቲኦም ርክብ እንዳገበረ እንደገና ካልእ ዓይነት ተዋስኦ ክትርኢ ከለኻ ሲ ብኸመይ ነዚታት ኣናላይዝ ክንገብሮ ንኽእል? እዚ ሕጂ ዑደት ናይ ኣብይ ኣሕመድ እኳ ቅድሚ ወርሒ ነይሩ መስለኒ፣ ወላ ምስኡ ኣተሓሒዝካ ሕጂ እዚ ኩሉ ኤርትራ ትገብሮ ዘሎ ገብሪ መልሲ እዩ። ምንታይ ንሱ ከዓ ስቕ ኢልካ ማለት ብዘይ ኣጀንዳ ቀደም ኣብቲ ቀዳማይ ክፋል ምሳኻ ዝገበርናዮ ዝሓለፈ ሰሙን ኣቕሪበዮ ነይረ ከዓ። ሰብኣይ እዚ ዋላ ሽሕ ጽልኣዮ ዋላ ንሱ ህርክት ዝበለ ፖለቲከኛ ይኹን ገለ ግና ኣብኡ ኢንስቲትዩሽን ኣሎ፣ ፓርላማ ኣሎ። ኣብቲ ዓዲ ስቕ ኢልካ ፕሬሲደንት ብዓረብ ዘቕረብኮ ከዓ እቲ ህዝቢ ከዓ ኣብ ኢትዮጵያ ዘሎ ኣርባዕተ ዝኸፍአ ስርዓታት ኣልዩ፣ ሃይለ ስላሴ፣ ደርጊ፣ ወያነ፣ ኩሉ እዚ ሳላ ናይቲ መስዋእቲ ህዝቢ ዝኸፍሎ ዝነበረ ተቐይሩ እዩ። ሕጂ ኣብይ ኣሕመድ ጥንቁቕ እዩ ማለት እዚ ውሳኔታት በይኑ ኣይገብሮን እዩ። እንታይ እቲ ዑደት ንምንታይ ከይዱ ክትብል ከለኻ ሕጂ እቲ ዝርዝር ሕጂ ቀሪቡ ተረእዩ ከዓ። ሓንቲ እዚ ውግእ ማለት ኣብ መተማ ኣብቲ ኣብ ክልተ ኣሎ መሬት ካብ 50ታት ዝተጀመረ ማለት ዘይሰማምዕሉ እዚ መሬትና እዩ መተማ ዝበሃል ኣሎ ኣብቲ ዶብ ናይ ምስ ክልል ኣምሓራ ዝዳወብ ሱዳን ከዓ ናትና እዩ ብሓይሊ ከዓ መሊሶሞ ሱዳናውያን። ሕጂ ማለት ኣብኡ ሕቶ ኣሎ፣ እዚ መሬትና እዩ ብሰላም ክምለስ ኣለዎ ኢሎም ብዘተ ገለ ይፅወፁ። ኣብኡ ከለዉ እዚኣ ውግእ ተላዒላ ቅድሚ ዓመትን 3 ወርሕን ዓመትን 6 ወርሒ። ስለዚ ጠጠው ቢሎም ኣብይ ኣሕመድ ከዓ ኢሉ እዚ ጉዳይ እዚ ጠጠው ነብሎ ብዛዕባኡ ኣይዛረብን እዩ። ግና ሕጂ እቲ ምንቅስቃሳት ዘሎ ዜጋታት ናትና ገሊኦም ኣብ ዳዕመ ሰሪዕ ኣለዉ፣ ገሊኦም ምስቲ ሚሊተሪ ኣለዉ። ብካሊእ ወገን ከዓ እቶም ተቃወምቲ ናይ ሱዳን ኣብ መደበር ናቶም ወይ ከዓ ንዓና ዘይኮነስ ብስብኪ ኣፍሪካን ዩኒዮን ኣብኡ ዓዲምዎም ናይ ኢጋድ ዓዲሞሞም ኣብኡታት ይንቀሳቀሱ ኣለዉ። ከመይ ጌርና ህድእ ነብሎ ዝብል ቀዳማይ ነገር ናይ ውሽጣዊ ነገር ፍታሕ ክደሊ ኸይዱ። ካልኣይቲ ከዓ ምዕዶ እዚኣ ኣሚራት እዚ ክንዲ ማለት ፀርፍዋ እዚ ኩሉ ዝገብር ዘሎ ንሕና ፅቡቅ ርክብ ኣሎና ምስኦም ሲ ብሰላም እንተትፈትሖ ኢሉ ኣተግቢሮ ከዓ ተኸታቲልካ ትኾን ኣብቲ መደብ። ንሱ ምስ ተመለሰ ንእሚራት ኮኔክሽን ስለ ዘለዎ ምስቲ ኣሚር ኣብኡ ዘሎ ተረዳዲኡ ፀገም የብልናን ንሕና ግና እቲ ፍታሕ ሕጂ ንዓና ስቕ ኢልካ ምፅራፍ ገለመለ እዚ ናይ ቆልዑ ዘረባ ገዲፍና እቲ ኢንተረስት ንምንታይ ንሕና ከምኡ ንገብር ኣሎና ዝብል ናቶም ከዓ ሓሙሽተ ነጥብታት ኣስፊሮም ስምምዕ ነይርዎም። ኣብዚ መተማ ዝበሃል ኣብ ዶብ ሱዳንን ኢትዮጵያን ዘሎ ሱዳን ባዕሎም እዚ ውግእ ከም መንጎኛ ኮይና ኢሚራት ኣትያ ነይራ ጠጠው ከብልዎ እቲ ውግእ ንሕና ኢንቨስት ንገብር ናኻ ሕርሻ ስለ ዘይብልና 50 ካብ ሚእቲ እቲ እቶት ናይ ሕርሻ ህዝብና ክንቕልብ 25 ካብ ሚእቲ ንኢትዮጵያ ክንህብ 25 ንሱዳን ተሰማሚዕና ነርና ይብል ሕጂ ኣብቲ ስቴትመንት ወፂኡ ዘሎ። እዚ ሕጂ ማለት ውግእ ምስ ተላዓለ ንዓናሲ ከም ሸይጣን ዳዕመ ሰሪዕ ከዓ ኩሉ እቲ ኣተክሮ ናቱ ነዚኣ ዶብ ናይ ኢትዮጵያ ክቆፃፀር ምንታይ ንሱ ምእንቲ ሓገዝ ካብ ኣሚራት ሓንቲ ንሳ ኣላ። ካልኣይቲ ከዓ ቀደም ስምምዕ ገይርና ነርና 200 ኪሎ ሜትር ርሕቅ ኣቢሎም ካብቲ ወደብ ናይ እንታይ ካ ትብሎ ናይ በር ሱዳን ሓድሽ ወደብ ንክሰርሑ ሰብ ናይ ወደባት ኣብ ኩሉ ሕጂ ምስ ሶማል ፀገማት ፈቲሑ ዘለዎም ኩሉ ናይ ሶማሊላንድ ገለመለ ኣብ በርበራ ኩሉ ቀደም ጀቡቲ ከዓ ሒዞሞ ነይሮም። ኣብ ኤርትርያ ከዓ መፂኦም ነይሮም ኣይተሰማምዑን ዳሕራይ ገዲፎሞ ወፂኦም። ሕጂ እዚኣ ስምምዕ ወዲእናዮ ነርና ተፈራሪምና ነርና ምስቲ ስርዓት ኣልበሺር ቀደም ዝነበረ እዚ ከዓ ሕጂ ከነተግብሮ ኣሎና ዝብል እዚአን ነጥብታት እንታይ ተግቢርና እንታይ ፀገም ኣሎና ንሕና ከዓ ገንዘብ ክነፍስስ ኢና ኢንቨስት ክንሕግዝ ዳ እምበር ክንሃስያ ኣይኮናን ንሱዳን። ብመንጎኛ መን እዩ እዚ ኩሉ ዝገብር ዘሎ? ድሕሪ ሰሙን ከዓ እዚ ኣብ ምንታይ ሳዕቤናት ናቱ ደው ኢሉሉ እቲ ኣልቡርሃን ምስ ኣሚር ናይ ቀጠር ሼክ ኣብኡ ዘሎ ኣልሳኒ ምስኡ ተዛሪቡ፣ ዛይድ ወዲ ዛይድ ምስኡ ተዛሪቡ። ሕጂ እቲኣ ጉዳይ ሲያ ኣብ ጀቡቲ ዝሓለፈ ሰሙን ብትግርኛ ክትከታተላ ኣይትኽእልን ግባኤ ነይሩ። እወ ንሳ ሳልሰይቲ ሕቶ እንድያ። ኦኬ ደሓን ክንቅፅል ደሓን። ኦኬ ሓራይ እምበኣርከስ ምስዚ ዝተተሓሓዘ ካልእ ተርእዮታት ከ ኣለዎ። ንኣብነት እዚ ወኪል ናይ ሱዳን ተሰጒጉ ክኣክል ወኪል ናይ ቢጃ ከዓ እዞም ዘርኢ ናይ ኤርትራ ዘለዉ ኣብ ሱዳን ዘለዉ ናቶም ከዓኒ ተቐቢሉ ማለት እዩ መንግስቲ ኤርትራ። ስለዚ እንታይ እዩ እቲ ዝኸይድ ዘሎ ፀወታታት ማለት ሲ ነቲ ሰጒግካ ካብቲ ሓደ ክፋል ቀቢላ ከዓኒ ወኪሉ ምቕባል ሲ ከመይ ኣሎ? ኣነ እንታይ መስለካ ሕጂ ኣነ ከም ገለ ሰብ ካሊእ ትርጉም ከይህብዎ ብቐረባ ዝፈልጦ ሱዳናዊ ትማሊ ደዊሉለይ። ኤረትርያ ድያ ትመርሓ ዘላ ወይ ከዓ እቲ ወይ እዚኦም ሕጂ ኣብ ስልጣን ኣለና ዝብሉ ዘለዉ ኢሉ ንሓተ ኣነ ገሪሙኒ። እንታይ ማለትካ እዩ? ዋ ኩሉ ሕጂ እቲ ውሳኔታት ዝወፅእ ዘሎ ብኣኹም እዩ። ንዓይ ከም ኤርትራዊ እኳ እዩ ዝዛረበኒ ሰብ። ሕራይ ምስኡ ቁሩብ ኣረዲኤዮ ማለት እዚታት ኣይኮነን። እንታይ መስለካ ፀገም ዘሎ ንሕና ክንዛረበሉ ቁሩብ ስምዒት ከይፈጥር ገለ ሸለል ኢልና ንሓልፎ ኣለና እምበር እዚ ናይ ቢጃ ትብሎ ዘለኹ ቀዳማይ ነገር ሓንቲ ቀቢላ እኳ እያ። ኣብኡ በነዓምር ኣለዉ፣ ሓባብ ኣለዉ፣ ካልኦት ከዓ ገለ 20 30 ዝኾኑ ኣለዉ ኣብቲ ውሽጢ ምብራቕ ሱዳን። ሕጂ እዚ ሰብኣይ እዚ እንታይ ይብል ኣሎ? ኣነ ንሱ ብሓገዝ ናይ ኤሪትርያ ሲ ነቲኦም ኣብኡ ዘለዉ ክፀቕጦም ንሕና ኣለውና ሓዳርብ ኣለዉ፣ ብሌን ኣለዉ፣ ኩላታ ኣህዛብ ኣብኡ ኣላ ኤሪትርያ። ካብ ቀደም 50ታት 60ታት ንትምህርቲ ኢሎም ኣብኡ ካላስ ዜግነት ናይቲ ዓዲ ወሲዶም ኣብኡ ኣለዉ። ሕጂ እንታይ መስለካ እዚ ምስጋግ ደጊመ ከዓ ክመሰልካ እዚ ምስጋግ እዚ እንታይ መስለካ እቲኣ መዓልቲ ወይ ቅድሚኣ እዚ መን ኢኻ ትብሎ ናይ ቢጃ ትርክ ዝበሃል ምስ ፕረሲደንት ምስ ተራኸበ ስእሊ ምስ ወፀ ሰብኣይ እኳ ገሪምዎ ኣይሰምዐን ነይሩ። እቲ ወኪል ናይ መንግስቲ ሱዳን ኣብኡ ዘሎ ኤምባሳደር ትርክ ከዓ ሰብኣይ ዓብዪ ተራ ዘለዎ እኳ ምስቲ ስምምዕ ዘሎ ምስቲ ውግእ ዝካየድ ዘሎ ምስ በዓል ብርሃን ዝዋሳእ ሰብ እዩ። ምስቶም ላዕለዎት ሓለፍቲ ዝራኸብ ዳሕራይ ከዓ እቲ ቀቢላ ንሱ ዝመርሖ ዘሎ ኮንፈረንስ ይገብሩ ዋላ ይውሕዱ ይብዝሑ ኣብኡ ኣሎ። ሕጂ ንስኻ መፂኻ ከም ዲፕሎማት ፓስፖርት ሒዝካ ንኤሪትርያ ክትኣቱ ከለኻ ከም ግቡእ እቲ ኤምባሳደር ክቕበለካ ኣለዎ። እዚኣ እኳ እቲኣ ሕቶ ኣነ ዝፈልጦ የብለን። እዚ ሰብኣይ እንታይ ክገብር መፅዩ? እዚኦም ከዓ እንታይ ገይሮም ክሓትት ምስ ገበለ እዚ ንዕኦም ማለት ኣብ ዘይጉዳይካ ትኣትል ከመይ ጌርካ ሕጂ ንስኻ ኣምባሳደር ሃገር ክውክል ከሎ እቲ ህዝቢ ከዓ ንስኻ ፓስፖርት ናይ ኤሪትርያ ሒዝካ እንተኾንካ ዝውክለካ ኣምባሳደር ናይ ኤሪትርያ እዩ። ከምኡ ከዓ ሕጂ ሱዳናውያን ኤሪትርያ ዝመፁ ከም ስነ ስርዓት ማለት ፓስፖርቶ ንክሕድስ ፀገም እንተለዎ ኩሉ ማለት ብኤምባሲ ናቱ ኣገልግሎት ዝህብ ንሱ እዩ። እዚ ግና ኩሉ ኣደስኪሎሞ። ንምንታይ እቲ ርክባት ዘሎ እቲ ሰብኣይ ሕጂ ትማሊ ዝደወለለይ ርክባት ዘሎ ንሕና ኢሉ እቲ ናይ ፀጥታ ናትኩም ጀሃዝ ኣልኣምን ይበሃል ብዓረብ ምስቲ ፀጥታ ናይ ሱዳን ይሰርሕ እንተኮይኑ ንሕና መርገፂና ቀደም ኤሪትርያ ነኽብራ ነርና ግና ሕጂ ካሊእ ውሳነ ኣሎ። ኢለ ውሳነ ትወስድ ትኽእል ኢኻ ኢለ ግና ኣይትፅረፉ። እኳ ሕጂ ኤምባሳደር ሓቲቱ እዚ ሕቶታት እዚ ማለት ንምንታይ ሓቲትካ ክትብሎ ኤምባሳደር ኣነ ሕጂ ማንም ንሕና 180 ኤምባሲታት ኣለዉ ገለ እንተተረኺቡ ዋላ እዚኦም ናይ ኡክራይን እየ ለይትን መዓልትን ኣብቲ ወፃኢ ጉዳይ ኮይኑ ይሓቶም። እዚ ስቴትመንት ዘውፃእኹሞ ንምንታይ እዩ? ንምንታይ ኤምባሳደር ኮይኑ ኣሎ ንሃገሩ ክከላኸል? ሓንሳብ ይምልሱሉ ሓንሳብ ከዓ ሸለል ይብልዎ። ብጉዳይ ናይ እዚኦም ኣብኡ መፂኦም ዘለዉ ስደተኛታት ከዓ ገንዘብ ጠጠው ብሎ ምስ ተባሃለ ንሱ ኣትዩ ንሕና የብልናን ንምንታይ ከምኡ ትገብሩ ኣለኹም ኢሉ እቲ ኤምባሳደር ዓው ኢሉ ይዛረብ እዩ። ሕጂ ሓንቲ ብሓፂሩ ክብለካ እቲኣ ናይ ዑደት ናይዚ ሰብኣይ እዚ ንሱዳን ካልኦት ከ ኣለዉ ብዘይሕጋዊ መንገዲ ዝዋስኡ ዘለዉ ሱዳን ንሱ ከዓ ኣፍልጦ የብለይን ስለ ዝበለ ማለት 72 ሰዓት ካብ ዓዲ ክትወፅእ ብፃይ ኣቡበከር መፂኡ ኣሎ። ሕጂ ንዕኡ ማለት ሓንቲ ሕቶ እንተተቕርበሉ። ኣቡበከር መርሓባ። أهلا وسهلا، مساء الخير. أنا قاعد أعاني من النت لأنه اليوم أوكي. النت شوية بطيء اليوم. ንሕና ጀሚርና። ኡስታዝ ኣቡበከር እምበኣርከስ ደሓን ቀልጢፍና ንካርጀካ መታ እታ ሕቶ ዝሓተትክዎ ንኡስታዝ ዓብዱልቃድር ክደግመልካ እየ ንዓኻ። ሕፅር ዝበለ እዚ ዝረአ ዘሎ ምስጓግ ናይ ወኪል ሱዳን ኣብ ኤርትራ ዝነበረ ምስጓግን እንደገና ናይ ቤጃ ናይቲ ቀቢላ ወኪል ምቕባልን ከመይ ትሪኦ? ኣብ ርእሲኡ ድማ ምስዘን ሕጂ ተዋሂበን ዘለዋ መራኽብ ወይ ከይደን ዘለዋ መራኽብ ዝበሃል ዘሎ እንታይ እዩ እቲ ምትእስሳር? መጀመርያ ከመይ ኣምሲኹም? ከመይ ኣለኹም? ደሓን ዲኹም? ንኩሎም ሰማዕቲ ከዓ ሰላም እዩ ዝብሎም። እዚ ጉዳይ እዚ ኣብ መንጎ ሱዳንን ኤርትራ ዘሎ ካብ ዝጅምር ክሳብ ሕጂ ኣብ ምስሕሓብ እዩ ነይሩ። እቲ ኣብ ኩናት ምስ ጀመረት ግን እቲ ስርዓት ኣብ ኣስመራ ዘሎ ምስቶም ኣብ ሱዳን ዘሎ ናይ ሓይሊ ሰራዊት ሱዳን ምስኦም እዩ ተጠርኒፉ እዩ ዘሎ፣ ምስኦም እዩ ጠጠው ኢሉ እዩ ዘሎ። ሕጂ ኣብዘን ዝሓለፈ ዓመት ዝረኣናዮ ምትእትታው ነይሩ። እዚ ምትእትታው እዚ መብዛሕትኦም እቶም ሱዳናውያን እቶም ተንተንቲ ኣይቕበልዎን እዮም። ከመይ ገይራ ሃገር ኤርትራ መፂኣ ነዚኦም ሓሙሽተ ውድባት ናይ ምብራቕ ሱዳን ኣብ መዓስከራት ታዕሊም ትኸፍተሎም፣ ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ በቢ ዙር ከዓ እናመረቐት እያ ትኸይድ ዘላ። እዚ ኣብ መንጎ እቲኦም ሕብረተሰብ ናይ ሱዳን ብፍላይ እቶም ኣብ ጉዳዮም ዝግደሱ ዓብዪ ስግኣት ፈጢሩ እዩ ዘሎ። ንምንታይ እያ ከምኡ ዝግበር ዘሎ? እታ መንግስቲ ሱዳን ንምንታይ እያ ዘይትዛረብ? ብኣፍልጦ ናይ እቶም ሰራዊት ናይ ሱዳን ድዩ ወይ ምስቶም ቀቢላታት ተሰማሚዖም እዩ ዝግበር ዘሎ ወላ ምንታይ እዩ? ዘረባታት ነይሩ። ኣብ ዝሓለፈ 2023 ከዓ ይዝክረና እቶም ናይ ኩሎም እዚኦም ናይ ኣብ ምብራቕ ሱዳን ዘሎ ቀቢላታት ናይቶም ቀቢላታት ዓዲምዎም ነይሮም ኣብ ኣስመራ ዓብዪ ኮንፈረንስ ክግበር ማለት እዩ። ሽዑ እቶም ናይ ብኣምባሳደር ናይ ኤርትራ ኣብ ካርቱም እዮም ተዓዲሞም ነይሮም። ገሊኦም ብዶብ፣ ኩሎም ብዶብ ተዓዲሞም ነይሮም። ገሊኦም ካብ ደገ ብነፋሪት ናብ ኣስመራ መፂኦም ነይሮም። እቲ ጉዳይ ግን ፈሺሉ። ንምንታይ እቶም ተቃዊሞም ማለት እዩ። እዚኦም ናይ በዓል ጀነራል ኣልቡርሃን ዘለዎም እቶም ኣብቲ ስርዓት ዝነበሩ ብዘይ ዝኾኑ ኣፍልጦ ናይ መንግስቲ ሱዳን ከመይ ጌርካ ናይዚ ሕብረተሰብ ናይ ምብራቕ ሱዳን ኣኪብካ ልዕሊ 20 ፓርቲታት ዝኾኑ ኣኪብካ ብዘይ ኣፍልጦ ናይ መንግስቲ ሱዳን ኣኼባ ምግባር ኣብ ጉዳይ ናይ ሱዳን ምእታው እዩ ተባሂሉ ብቅልጡፍ እቲ ጉዳይ ኣብ 13 ዓፂቦሞም ተመሊሶም ማለት እዩ። እቲ ኣብ መንጎ ሱዳንን ኣብ መንጎ እቲ መንግስቲ ኤርትራ ቁሩብ ዘይምስምማዕ ተፈጢሩ ነይሩ። ሕጂ ከዓ እዚኣ ኩናት ምስ ተላዓለት ዕድል ረኪቦም፣ ብድሕሪኡ ከዓ ንበዓል ሕሜቲ ፀዊዖም፣ ንበዓል ሕሜቲ ምስኦም ሽርክነት ክፈጥሩ ተፈቲኑ። ዕለት 15 ወርሒ 3 2023 ሕሜቲ ናብ ኣስመራ ተዓዲሙ ነይሩ። ኣብ ኣስመራ መፂኡ ምስኦም ተዛትዩ ነዊሕ ግዜ፣ ዳርጋ ክልተ መዓልትታት ኣብ ኣስመራ ኮፍ ኢሉ ነይሩ። ሕጂ እቲ ኩናት ናይ ሱዳን ምስ ተላዓለት እቲ ጉዳይ ንሶም ሕጂ ኣብ መንጎ እዞም ሃገራት እዚኦም ኩሎም ናይ ሰላምን ናይ መን ከመይ ጌርካ ኮፍ ተብሎም፣ ከመይ ጌርካ ነዚ ጉዳይ ሰላም ብሰላም ክውዳእ፣ እዚ ጉዳይ ሱዳን እያ ትሓስብ። እተን ኩለን ሃገራት ኣብ ጎረቤትና ዘሎ ብጀካ ኤርትራ ናብ ወተሃደራዊ ምእትታው እያ ኣጋጣ እያ ትኸይድ። ንሓደ ሸነኽ ደጊፍካ እቲ ካልእ ከዓ ናብ ጸቢብ ረብሓታት፣ ናብ ጸቢብ ናይ እዋናዊ ጸቢብ ረብሓታት እዮም ይሓስቡ። ስለዚ እቲ ኣምባሳደር እቲ ኣብ መዓስከራት ታዕሊም ዘለዎ ብዛዕባኦም ምሕታቱ፣ ብዛዕባኦም ሓበሬታ ምርካብ፣ ብዛዕባኦም ወኪል ናይ መንግስቲ ሱዳን ስለ ዝኾነ እዞም ዜጋታት ሱዳናውያን እዮም ታዕሊም ዝወስዱ ዘሎ። ብኣፍልጦ ናይ መንግስቲ ናይ ሱዳን ስለ ዘይኮነ ከምኡ ይሕብረካ። ንሱ ምሕታቱ ማለት መንግስቲ ሱዳን ዝኾነ ኣፍልጦ የብሎም ማለት እዩ። ወይ ናይ ጸጥታዊ ነገራት ይኸውን ምስ ካሊእ ፓርቲታት እዩ ተሰማሚዖም ታዕሊም ይፍጸም ዘሎ። ስለዚ እቲ ትንታኔታት ብዙሕ እዩ። ግብሪ ምውሳድ ልዕሊ እቲ ዝተኣወጀ ንሕና ብናፃ ኢና ነቐምጦም ዘለና፣ ብናፃ ኢና ብዘይ ዝኾነ እቃማ፣ ብዘይ ዝኾነ እንታይ ከይኣኽፈልናዮም ንህቦም። ከመይ ጌራ መንግስቲ፣ ከመይ ጌራ ኤምባሲ ኣብ ውሽጢ ዓዳ መፂኣ ተኽፍሎም ገለ ዝበሃል እዚ ጉዳይ እዚ ዘገርም እዩ። ኣነ ንዓይ ገሪሙኒ። ከመይ ጌራ መንግስቲ እዚኣ ኤምባሲ እዚኣ ናይ ኤምባሲ ሱዳን እያ፣ መሬት ናይ ሱዳን እያ በታ ሕጊ፣ ኢንተርናሽናል ሕጊ። ሕጂ ኣብዚኣ ክፈሉ ኣብዚኣ ኣይትኽፈሉ ዝብል እዚ ንመንግስቲ ሱዳን ዝምልከት እዩ። ናይ ውሽጦም ኣታዊ ስለ ዘለዎም፣ ናይ ውሽጦም ግብሪ ኣታዊ ስለ ዘለዎም ካብ ዝኾነ ዜጋ ክወስዱ ዝግብኦም ናይ ምሕዳስ ፓስፖርት ድዩ ናይ ካሊእ ወረቃቅቲ ዘሳልጡ ስለ ዘሎ፣ እዚ መንግስቲ ኤርትራ ኣብዚ ኣትያ ክፍሉ ኣይተኽፍሉ ክትብል እዚ መሰላ ኣይኮነን። እዚ ናይ መንግስቲ ሱዳን ዝምልከት እዩ። ከምኡ እንተኮይኑ ኸ መንግስቲ ኤርትራ ልዕሊ 30 ዓመት ህዝቢ ኤርትራ ኣሳቅያ፣ ልዕሊ 30 ዓመት 2 ካብ ሚእቲ ክፈሉ እናበለት ኣብ ዝኾኑ ኤምባሲታት ናይ ኤርትራ ዝግበር ዘሎ ግፍዒ ከመይ ጌራ ትቕበሉ? ከመይ ጌራ ተፍቅዱ ንሱዳናውያን ክትክልክል? ከመይ ጌራ እዚ ኣብ ወፃኢ ዘሎ ንኢሜይል ክፅሕፉልካ ሲ ክንደይ ኣሽሓት እዮም ዝወስዱ? ስለዚ እዚ ኣብ ኤምባሲታትና ዝግበር ዘሎ ኣብ ወፃኢ ከመይ ጌራ ትርእዩ እዚ መንግስቲ እዚኣ? እዚኦም ሱዳናውያን እዮም፣ ኣብ ኤምባሲ እዮም ዘሎ፣ እቲ ኤምባሲ ኣገልግሎት የድልያ፣ ብዙሕ ትንታኔታት ክመፅእ ይኽእል። ስለዚ እዚ ሰብሲ ብከምዚ ኣገባብ እዩ ተሰጒጉ። ናይ ምዝጋጉ ከዓ ክሳብ ሕጂ ዝኾነ ሓበሬታ ንፁር። ኦኬ። ኦኬ። ተቋሪፃህና ኣላ መንጎ፣ ደሓን ምስ መፀ ቅፅላይ። ኣብታ ትስዕብ ሕቶይ ክኣቱ፣ ኡስታዝ ዓብዱልቃድር። ኣብ ጅቡቲ ኣብ ዝሓለፈ እዋን ዝነበረ ኣኼባ ኣይተዓደመትን ኤርትራ። ከምኡ በሃል። ስለምንታይ እያ ዘይተዓደመት? ኣብ ርእሲኡ ኸ እንታይ ነይሩ እቲ ትሕዝቶ ናይቲ ኣኼባ? በዓል መን እንከ ነይረን ኣብኡ? ወቲ ሕጂ እንታይ መስለካ፣ እቲ ኢሜራት ምስ መን ኢኻ ትብሎ፣ ኣልቡርሃን ምስ ተዘራሪቦም ነይሮም፣ ኣብ ስምምዕ በፂሖም ነይሮም። ሕጂ እቲ ናይ ሰላም ጉዳይ ሲ ፋሕ ኢሉ ኣሎ። ብሓባር ኣኪብና ሲ ንሱ ገንዘብ የድልዮ ስለ ዝኾነ ኢሜራት ፀገም የብላን ገንዘብ ክትኸፍል። ሕጂ ብቐረባ እዚኦም ጎረባብቲ ሱዳን ዝኾኑ ብዓቢኡ ከዓ እቲ ናይ ኣፍሪካ እዮም። ንዕኡ ረጊፅካ እዚኣ ጃማዓ ኣልዓረብያ ትበሃል ኣላ፣ ከዓ ናይ ዓረብ ሊግ ኣላ፣ ኢጋድ ኣላ። ዓንዲ ሕቆ ናይዚ ኩሉ ናይ ሰላም ኮይኖም እንተዘይተንቀሳቀሱ ካልኦት እዚ ኣብ ካልእ ዓለም ከድካ ብኣውሮፓ ጀኔቫ ዝፍታሕ ኣይኮነን። ጉዳይ ናትና እዩ። ቀደም ኣብ ስዑዲ ነይሩ። ሕጂ ኩሎም ኣብኡ ተኣኪቦም ኣኸባ ገይሮም ኣብ ጅቡቲ። ሕጂ ዝሓለፈ ሰሙን እኳ እዩ። ኦሮፒያን ኮሙኒቲ መፅያ፣ ኣሜሪካውያን መፅዮም፣ ኢሚራት መፅዮም፣ ስዑዲ ኩሉ ኣብኣ ተኣኪባ። እዚ ከዓ ብተበግሶ ናይቲ ኣኸባ ናይ ኣብይ ኣሕመድ ምስ ኣልቡርሃን ዝገበሮ እኳ እዩ። እዚ ኩሉ ፃዕርታት ንሶም ኣይዛረቡን ኢትዮጵያውያን። ሕጂ እቲ ናቶም እንታይ ገይሮም ተሓሒዞማ። እቲ ዓቢ ፀገም ዘሎ እዚ ውግእ ጠጠው ክብል እንተኮይኑ ኩሎም ረብሓ ኢትዮጵያ ንምንታይ ሰላም ንክትገብር እንተኮይና ምስ ሱዳን ረብሓኣ ክትሕሉ ኣሎ። ረብሓኻ ጠንጢንካ ናይ ሃገርካ ገለ መለ ኣይትገብርን ኢኻ። ስለዚ ኢሎም ንሰማማዕ፣ እንታይ ይደልዩ ኣለዉ፣ እንታይ እቲ ረብሕኦም ገለ ፈሊጥና ኣብኣ ኣኸባ ተኻይዶም። ሕጂ ከዓ እዚ ኣኸባ ሲ ተወሳኺ ኣብ ዑማን ቅድሚኡ ነይሩ። ቀደም እዚኦም ናይ ሚሊተሪ ኣብኡ ከይዶም ነይሮም፣ ብፀሊም ማለት ተሓቢኦም ዝገብርዎ ዝነበሩ ኣብኡታት። ሕጂ ከዓ እዚ ሕጂ እቲ ኣኸባታት ኣበይ ይካየድ ኣሎ? ኩሉ ፀሚቕካ ክትሪኦ ከለካ ብዓቢኡ ሕጂ ኣሜሪካ ንምለሰልካ ኢና ኣቡበከር። ኣሜሪካ እንታይ ትገብር ኣላ ሕጂ? ዕለት 14 ኣጎስት ዝመፅእ ዘሎ ወርሒ ኣብ ጂኔቫ ዕድመ ገይሮም ኣለዉ። ኣብኡ ከዓ ሕጂ ዝተርፍ የለን። ኩሉ ባእሲ ዝፈጥር ዘሎ ኢሎም እዚኦም ናይ ዩናይትድ ኔሽን ከዓ ብዓቢኡ ንሱ እያ፣ ንሳ እያ ተኣልዩ። ኩሎም ሕጂ ብሓባር ክእከቡ ኣለዎም ኣብ ጂኔቫ ተባሂሉ ዕለት 14 ኩላ ክትመፅእ እያ። ሳዑዲ ክትመፅእ እያ፣ ኢሚራት ክትመፅእ እያ፣ ኣፍሪካን ዩኒዮን ክትመፅእ እያ፣ ኢጋድ ክትመፅእ እያ። ኩሉ እዚ ሕጂ ንኤረትርያ ሲ ኣብኡ ኣይተዓደመትን። ሕጂ እንታይ ትገብር ማለት ኣሎና ክበሃል ሓድሽ ፎሩም ክፍጠር፣ እዚኦም ናይ ሚሊተሪ ከዓ ደስ ኣይበሎምን ኣብኡ እንተኮይኖም ማለት፣ እቲ ዝደልይዎ ዝነበሩ ከምቲ ሰላም ሲ ናቶም ሚሊተሪ ክህሉ ኣለዎ ኩሉ ሻብ። ዋላ መንግስቲ ትኹን ትሕቲ ማለት መንግስቲ ዋላ እንተዘይተረኣየ ብድሕሪት ኮይኑ ኩሉ ማለት ጉዳይ ናይ ሱዳን ንሱ ክመርሖ። ሕጂ ከዓ ከም መንግስቲ ኣይኮነትን፣ ብሚሊተሪ ዝመላ ሃገር የለን ኣብ ዓለም። ሕጂ እዚ እንታይ መስለካ፣ እዚ ስምምዕ እዚ፣ እዚ ኩሉ ሪኣክሽን ናይ ኤርትራ ዝሪኦ ዘለኹ ንምንታይ ኣይተዓደምናን? ብጀካና ሲ ፍታሕ ክመፅእ ኣይኽእልን እዩ። ሕጂ እንታይ ገብሩ? ኣብዚ ጉዳይ ውሽጣዊ ይኣትዉ። ኣብዚ ሕጂ ትማሊ ኣቡበከር ሰሚዑና ይኸውን ዋላ ዳሕራይ ኣርኪቡ፣ ኣልሓደስ ብቋንቋ ዓረብ ከም መእተዊ ጌርና ኣሎና። ኣቡበከር ርዳእካ ዳሕራይ። እወ። እንታይ ይብሉ? እቲ ፅሒፎሞ ዘለዉ ኣብቲ ናይ ኣልሓደስ፣ ንሕና ሕጂ ከም ዑደት ናይ ኣርባዕተ መራኽብ ሓይሊ ሓይሊ ባሕሪ ኤረትርያ ዑደት ገይሮም ዝበሃል ዘሎ ዑደት ኣይኮነን፣ ህያብ እዩ። ኤረትርያ ንሱዳን ሲ ኣርባዕተ መራክብ ናይ ውግእ መራክብ ከም ህያብ ሂባታ። እዚ እኳ እዩ ሕጂ እቲ ዘሎ። ንምንታይ ከምኡ ትገብር ኣላ? ሕጂ እዚ ኣልቡርሃን እንተተሰዒሩ ንሕና ማለት ተኣጊድና ኣሎና። እቲ ረብሓታት ናይ ኤረትርያ ዋላ እቲ ምስ ዶብ ዘሎ ምሕዝነት ምስ ምብራቕ ሱዳን ዘሎ ኩሉ ከይፈርስ ሲ ኣነ ይመስለኒ ኤረትራውያን ሕጂ ዝፈርሓ ዘለኹ ምስቲ ካልኣይቲ ስግምቲ ዝወስድዋ ኣብ ውግእ ክኣትዉ እዮም። ከምቲ ኣብ ትግራይ ዝኣተዉ ምስ ኣብይ ኣሕመድ ኣብዚ ከዓ ሕጂ ምስ ኣልቡርሃን ክኣትዉ እዮም። እዚ እኳ ሕጂ ንዓና ከም ኤረትራውያን ንብሎ ዘለና ሱቕ ኢልካ ትዕዘቦ ትኽእል። ዳሕራይ ከዓ እቲ ውግእ ክጅመር ከሎ ምስምስ ተምፅእ ልእላውነት ሃገርና። ሕጂ ልእላውነት ሃገርና ሱዳን ናብ ሃገርና ኣይመፁን። እዚኦም ከምቲ ኣቡበከር ዝብሎ ዝነበረ ስደተኛታት እዮም መፂኦምካ ኣለዉ። ብሕጊ ናይ ዓለም እንተሒዝካዮም ኣብኡ ክነብሩ እዮም ወይ ከዓ ምስ ተወደአ እቲ ጉዳዮም ክምለሱ እዮም። ሓንቲ ሕጂ ክብላ ዝደሊ ኣቡበከር ኣብቲ ዘቕርቦ ዝነበረ ተዓዘብቲ እዚኦም ኣብ ማእኸላይ ምብራቕ ዘሎ ሓድሽ ነገር ኮይኑ ይርእዩ። ኣነ ሕጂ ስእልታት ኣብዚ መእተዊ ክንሰርዖ ኢና። ፕረሲደንት ኢሳያስ ምስ ዑመር ኣልበሺር ርክባት ዝገብሮ ዝነበረ እንታይ ይመስል ብስእሊ ክትሪኦ ኢኻ። ድሕሪኡ ዝመፀ ከዓ ኩሎም እቲኦም ኣብ ስርዓት ዘለዉ ኣልቡርሃን ይኹን ገለመለ ምስ ኩሉ ሓሚደቲ ከምቲ ኣቡበከር ዝበሎ ከዓ ኣስመራ ብዙሕ ኣብ ስምምዕ በፂሖም ነይሮም ዳርጋ ተሓጋገሩ። ሕጂ ንሱ ማለት ዓርኪ የብልናን ንሕና። ሎሚ ሓሚደቲ ኣብ ስርዓት እንተመፀ ክትቕየር እያ ማለት ክመፁ እዮም። ኩላ እቲ ኣርኢኻ ዝገበርናዮ ኣብ ስእልታት ተሰንቲኑ ዘሎ ሕጂ እዚ ሓድሽ ኣይኮነን። ንሕና ምሕዝነት ምስ ኣልበሺር ጌርና ሕጂ ኣሉ ንብል። እዚኦም በቲ ኣነ ዜና ዘንብቦ ዘለኹ እዚኦም ግብረ ሽበራ እዮም፣ እዚኦም ከምዚ እዮም ገለመለ ኢልካ ትዛረብ። ዓመታት ግና ብሓባር ይሰርሑ ነይሮም። ሃስያ ናይዚ መንግስቲ ኤርትራ ምስ ሱዳን ዝሰርሓቶ ከዓ ኣብ ልዕሊ እቲኦም ስደተኛታት ኣብ ኤርትራ ክንደይ ዋጋ ተኸፊሉ ኣብ ሱዳን ኣቡበከር ከማይ ንላዕሊ ይፈልጦ ኣብኡ ስለ ዝነበረ። ሕጂ እንታይ መስለካ ንሕና ትማሊ ኣብቲ ቀዳማይቲ ሕቶ ኣቡበከር ደንጒኻ ስለ ዝኣቶኻ ሱዳናውያን ሕጂ ንኤርትራውያን ንመንግስቲ ኤርትራ ክፀርፉ ጀሚሮም ካብ ትማሊ። ገሊኦም ከዓ ተቆጢዖም ሕጂ በዚ ዝሪኦ ዘለዋ ከመይ ገይረ እዚኣ ንእሽቲ ሃገርሲ ፀገማታ ከይፈትሐት ሕጂ ናብ ጉዳይና ኣትያሲ ንዓና እንትሽቡ ክንርእየኩም ኢና ዝብሉ ብዙሕ ታህዲዳት ሰሚዕና ኣለና ካብ ትማሊ። እዚ ሕጂ ንሕና ተራና ከም ኣብዚ ሜድያ ንሰርሕ ዘለና ህድእ ክነብሎም ሱዳናውያን ኤርትራውያን እዚ ኩሉ ውግእ ዝካየድ ዝነበረ ኣብ ኢትዮጵያ ይኹን ኣብ ኩሉ እዚ ኣብ ጀቡቲ ይኹን ኣብ ሱዳን ይኹን ኣፍልጦ የብሎምን። ዝሓተቶም ሰብ የለን። እቲ መንግስቲ ከዓ ብዓቢኡ ከዓ ካብ ህዝቢ ኤርትራ ተመረፂ መንግስቲ ኣይኮነን። እዚኣ ኣብዚኣ ጠጠው ኢልና ኣለና ክትቕፅል ዳሕራይ። ሕራይ ኡስታዝ ኣቡበከር እታ ስሙ ኦን ግበራ እሞ እታ ማይክሮፎን ናትካ። ኦኬ ቀፅል እሞ ድሓር ናብዚኣ ከዓ ርእይቶኻ ክትህብ ኢኻ። እዋ ሕጂ እቲ ጉዳይ ከምታ ንሪኡ ዘለና ምትእትታው መንግስቲ ኤርትራ ኣብቲ ጉዳይ ናይ ሱዳን ከም መሻርክቲ ናይ ኲናት እዮም ዝረኣዩ ዘለዉ እምበር ናይ መሻርክቲ ናይ ሰላም ኣይኮነን። ብኢጋድ ኣይተዓደሙን። ኣብ ጅቡቲ ዝነበረ ርክባት ወላ ሕሜቲ ኩለን እዘን ጎረቤትና ሃገራት ኣብታ ዝወፀሉ እዋን ዓሚ ኩሎም በፂሕዎን ነይሩ ብጀካ ኤርትራ። ሕጂ ኸ ኣብ ጅኔቫ ይኹን ወይ ኣብ ካሊእ ሃገራት ዝግበር ዘሎ ኣኼባታት ብዛዕባ ጉዳይ ናይ ሱዳን ከመይ ጌርካ መፍትሒ ናይ ሰላም ትረኽበሉ ዝብል ሓሳባት ዘቕርቡ ዘሎ ኤርትራ ከም መሻርክቲ፣ ከም ጎረቤት፣ ከም እቲ ኲናት ናይ ሱዳን ይፀልዋ ኣይትዕደምን እያ ዘላ። ምክንያቱ መርገፂ ናቶም ፍሉጥ ስለ ዝኾነ እዚኦም እዚ ኣብ ዓለም ዘሎ መርገፂ ናይ መንግስቲ ኤርትራ ይፈልጥዎ እዮም። መንግስቲ ኤርትራ ንሰላም ኣይትድግፍን እያ ኣብ ዝኾኑ ኣከባቢና፣ ኣብ ኢትዮጵያ ይኹን ኣብ ጂቡቲ ይኹን ኣብ ሶማል ይኹን ኣብ ሱዳን ይኹን ኣብ ካሊእ ሃገራት ምትእትታው ክትገብር ድለውናታ እያ ተዳሉ። ናይ ኲናት ዓይነት ሓሳባት እዩ ዘለዎም። ስለዚ እዚ ኣብ ጅኔቫ ዝግበር ዕለት 14 ዝበሃል ዘሎ ብናይ ኣሜሪካ ዝተዓደምሉ ኩለን ሃገራት ክኸዱ እዮም። ወላ እቲ ጀነራል ኣልቡርሃን ወጀነራል ሕሜቲ ክሳተፉ እዮም ዝበሃል ዘሎ ክሳብ ሕጂ። ብድሕሪኡ ግን ኢንተርናሽናል ናይ ኮንፈረንስ፣ ናይ ሰላም ኮንፈረንስ ኣብ ጅቡቲ ክካየድ እዩ። ጅቡቲ ከዓ ዓብዪ ተራ ተፃዊታ ኣብዚ ዝሓለፈ እዋናት። እቲ ብሃንደበት ናብ ቦርሱዳን ዝኣተወሉ ኣብይ ኣሕመድ ንሰምዑ ነርና። መንግስቲ ሱዳን እንታይ መርገፂ ነይርዎም ኣንጻር ኢትዮጵያ፣ ኣንጻር እቲ ትኽተሉ ዘላ ናይ ኢጋድ ይኹን ዋላ ናይ ሕብረት ሃገራት ኣፍሪካ እቲ ዝግበር ዝነበረ ኩሉ ዘተ ይኹን ዋላ እቲኦም ተቃወምቲ ናይ ሲቪል ዝበሃሉ በዓል ተቀዱም ዝበሃሉ እዚኦም ሓምዶክ ዝመርሖም ዘሎ ቀንዲ ቤት ፅሕፈቶም ኣብ ኣዲስ ኣበባ እያ። ኣብ ኣዲስ ኣበባ እዮም ዝነብሩ። ኣብ ኣዲስ ኣበባ እዩ ተመስሪቱ። ኦኬ፣ እሞ ሕራይ እዛ ታሽሙ እዛ ናይ ዕለት 14 ትግበር ኣኼባ እንተ ደኣ ክልቲኦም ሕሜትን ብርሃንን ዝራኸቡላ እንድሕር ኮይኖም ተስፋ ገብር መቸም ኣብኡ ተሰማሚዖም ክወፁ ክልቲኦም ሰላም ክርከብ ኣብቲ ዞና ንዓና እውን ሰላም ክመፀልና። ኣብኡ ትቕፅሎ ታሽሙ ኣለካ ድዩ? ወንታ መስለካ ሕጂ ንሶም ፈትዮም ኣብዮም እዚኣ ሳዕቤን ኣለዋ። ንምንታይ ኩላ እቲ ዓለም ሕጂ እቲኦም ኣሎና ዝበሃሉ ዩሮፒያን ዩኒዮን፣ ኣፍሪካን ዩኒዮን ወላ ዓረብ ሊግ ኩላ ተዓዲማ ኣላ። ሕጂ ነዚ ዝጥሕስ እንታይ መስለካ ኣንቀጽ 7 ዝበሃል ኣሎ። ወይ ብሰላም ይመፁ ወይ ከዓ ማለት እቲ ኣንቀጽ 7 ፓራግራፍ 7 እንተተገይራ ብሓይሊ ማለት እቲ ዩናይትድ ኔሽን መሰል ኣሎ፣ ማንዴት ኣሎ፣ ብሓይሊ ከዓ ከኣልዩ ከምቲ ሕጂ ኣብ ዕራቅ ዝገበርዎ እቲ በረራ ናይ ብርሃን ዶ ናይ ገለ ጠጠው ከብሉ ይኽእሉ እዮም። ሽዑ ኤርትራ እንታይ ማለት ሕጂ እንታይ ክትገብር? እዚ ኩሉ ሓይልታት ኣብ ዓለም ዘሎ ንሶም ከዓ እቲ ቀንዲ እዚ ጌጋ ሓበሬታ ከይንህብ እንታይ መስለካ እቲ ሕጂ ገለ ቆልዑ ይሞቱ ኣለዉ። መላይን ዝኾኑ ሕጂ 12 ሚልዮን ኣብ ተመዛቢሎም ሲ ኣብቲ ግና መግቢ የለን፣ ኩላ ተዓፅያ። ኮሪዶር ንክኸፍቱ ሕጂ ዝገብርዎ ዘለዉ እቲ ጠጠው ዳሕራይ ምስ እቲ ሰላም ሲ ብዛዕባ ስልጣን መንግስቲ ዝመፅእ ግዜ ከድልዮ እዩ። ግና ሕጂ ንሶም ብዝቐልጠፈ ግዜ ጠጠው ተብልዎ፣ ጠጠው እንተዘይበልዎ ከዓ ድሕሪ 4 ወርሒ እዚ ትራምፕ ይመፅእ ኣሎ። ስኢልካ ማለት ሕጂ እዚ ናይ ቃል ዓለም ዘረባታት ኤርትራ ገለመለ ዝበሃል የለን። እዚኦም ስኢልካ ግና ሓንቲ ንእሽተ ከም ሓበሬታ ሕጂ ክብላ ዝደሊ ኩላ እቲ ዓለም ብረብሓ እያ ትሰርሕ። ሕጂ ሓንቲ ዮሴፍ ንስኻ ከም ኤርትራዊ፣ ኣነ ከም ኤርትራዊ፣ ኣቡበከር ከም ኤርትራዊ እንታይ መስለካ ዝሪኣ ዘለኹ ኣሜሪካ ሲ ኣብ ኩሉ ታሪክና ኣብቲ ግዜ ብረታዊ ቃልሲ ይኹን ኣብ ኤርትራ ሲ ምስ ኢትዮጵያ ምስ ኤርትራ ክትነፃፅር ዘይሕሰብ እዩ። ብናይ ኢኮኖሚ ረብሓን ዋላ ቻይና ዋላ ራሽያ እቲኣ ጉዳይ ሕጂ ንስኻ ምስ ኤርትራ ይሕሸና ዋላ ምስ ኢትዮጵያ ክትብል ከለኻ ንሶም ሕጂ እቲ ኣነ ንስኻን ስምዒት ናትና ናይ ታሪክ ዶ ናይ እንታይ ክትብሎ ናይ ሃገራውነት ገለመለ እዚ ኩሉ ኣብቲ ቮካብል ናቶም የለን። ረብሓ ናቶም ኣነ ሕጂ ምስ ኢትዮጵያ ሰላም እንተገይረ 120 ሚልዮን ኣሎ እቲ ኣቕሓ ናተይ ብቐሊሉ 30 ወይ 50,000 ዳብል ማለት ክሸጥ እየ። ሕጂ ንሕና እንታይ መስለካ ኢትዮጵያ ሲ ከመይ ገይራ ዊዝን ዑደት ኣብ 2 ወርሒ ከመይ ገይራ ረዲኣቶም ንጀቡቲ ዋላ ንሳ ፀገማት ይሃለዎ ምስ ጀቡቲ ከመይ ገይራ ነዚ ኩሉ ዓል ክትእክቦም ክኢላ? ኤረትርያ እሞ ሕጂ በቲ ዝርእዮ ዘለኹ ኣብ ሰለስተ ሃገራት ጠጠው ኢልና ኣይፈልጥን። ኣልጀር ምሳና ድያ ዋላ ግና ሕጂ እቲ ይረአ ኣሎ። ግብፅን ኡጋንዳ፣ ኣልጀር ኣብ ዓለም ኩሉ ሕጂ ራሻ ረብሓ ናታ ትርኢ ኣሎ። ኣብ ሱዳን ቦታ ክወሃቦም ከሎ ኣብዚ ቀይሕ ባሕሪ ንኤረትርያ ይርስዕዋ። እዚ ኩሉ ሕጂ ንሕና ንዛረቦ ዝነበርና ምሕዝነትና ምስ ቻይና ከዓ ካብ ኤረትርያ ንሱዳን ትመርፅ። ብሕርሻ ይኹን ብኩሉ እቲ ሃብቲ ኣብ ሱዳን ዘሎ 20 ሻብ ዋላ 100 ሻብ ዕፅፊ ኩሉ በይኑ እቲ ጎቦታት ትሪኦ ዘለካ ኣብ ሱዳን ወርቂ እኳ እዩ። ንዑ እኳ እዚ ኤሚራት ቃለ መሕተት ንገብሮ ዝነበርና ምስ ዶክተር ዓሊ ልሓጅ እንተ ቋንቋ ዓረብ ኮይኑ ዳ እምበር ኤሚራት ንዳዕመ ሰሪዕ ሓጊዛ ኣይትፈልጥን። እዚ ሰብኣይ እዚ ዳዕመ ሰሪዕ ደገሎ ዝበሃል ዘሎ መሓመድ ሓምዳን ደገሎ ኣርባዕተ ጎቦታት ብወርቂ ኣለዉ። ሕጂ ኩሉ ማለት ፅዒኑ ብመንገዲ ቻድ ይኹን ወላ ከዓ ኣብቲ ናቱ ኣይሮፖርት ይሃለዎ ገለ መለ ንኤሚራት ኣብኡ ይሸጠሉ። እቲ ወርቂ እቲ ከም ዕጥቂ ኩሉ ዋላ ታንክታት ገለ መለ ብገንዘብ እኳ ዝገዝኦ ዘሎ እኳ እዩ። ሕጂ ኤሚራት ዋላ ሳንቲም ኣይትበካን። ሃብቲ እዚ ኩሉ ዝወፅእ ዘሎ ካብቲ ዋላ ሕጂ እዚኦም ናይ መንግስቲ ወርቂ እኳ እዮም ዝሸጡ ዘለዉ። ሱዳን ኣብኡ ዘሎ ሃብቲ ማለት ኩላ ራሽያ ትኹን ወላ ቻይና ትኹን ገለመለ ዓይኖም ኣብቲ ሃብቲ ናይ ሱዳን ኣሎ። ማተርያል ኣሎ። ሕርሻ ከዓ ማለት ኩሉ ዓለም ዝቕልብ ኣብኡ መሬት ኣለዎም። ኣብዚ ሕጂ ዶብ ናይ ኢትዮጵያ፣ ኤረትርያ እንታይ ኣለዋ? እዚ ኩሉ ሕጂ ትማሊ፣ ሎሚ ዘንበብኮ ቅድሚ 20 ዓመት እዚ ፀዓት ፍታሕ ክንገብረሉ ኢሎም ኮንትራት ገድላ ኣሎና ምስ ቻይና ዶ ምስ ገለመለ። ሕጂ ትማሊ ኢሎም ወዲኦም ኣለዉ። ሕፅረት ኣብዚ ኤሌክትሪክ ዘሎ ክጅመር እዮም ኣስመራ ገለመ። ድሕሪ 6 ወርሒ ክደግምዎ እዮም። 20 ዓመት ገድና። ኩሉ እዚ ህንፃ ክስራሕ እዩ፣ ገዛውቲ ክንሰርሕ ኢና፣ ኣብ ደገ ዘለዉ ሕጂ ቅሳነት ክረኽቡ እዮም። ግና ኣብ መደምደምታ ክብላ ዝደሊ ዮሴፍ፣ ሽማት ከይጠቐስና ብዙሕ ብዙሕ ኣለዉ ኤርትራውያን ኣሕዋትና፣ ኣዕሩኽትና፣ መተዓቢትና፣ ኣፎም ሒዞም ይዕዘቡ ኣለዉ። ከምዚ ደገፍቲ ኣይኮኑን፣ ግና ማለት ንዓድኻ ንኽትምልእ ቁሩብ ዑደት እዚኣ ከይትሕረመካ፣ ተሓዋላ ንስድራኻ ንኣዝማድካ ትህቦ ዘለኻ ጠጠው ከይብሉልካ ኢልካ ኣፍካ ሒዘ እዩ። ንሶም ክዕልሉኻ ከለዉ፣ ክምለሱ ከለዉ ብቐሊሉ ሕጂ ክትገልጻ ኣይትኽእልን ኢኻ። ባኒ የለን። ሽቓቕ ክትኣቱ ብላምበዲና ሒዝካ ትኣቱ። ህዝቢ ኣብ ማርሻብየዲ ክሳብ ኣብቲ ናይ ኮሚሽታቱ ክሳብ ሰዓት 1 ለይቲ ክዕልል፣ ንምንታይ ገዛ ጥራይ ክትድቅስ ኢኻ ትኸይድ። ሕጂ ኣብዚ ደረጃ ወዲቕናዮ ዘለና እሞ ኩሉ ኣነ ጽቡቕ ይኹን ሕማቕ ይኹን ማለት ንሕና ክንሓሚ ወይ ከዓ ተቃወምቲ ኣይኮናን። ህዝብኻ ክትኣሊ ባኒ እዚኣ ዝቐለለት 33 ዓመት እዚኣ ጀነሬሽን ሕጂ ኣምፂና ገለ ዝብሉ ዘሎ 33 ዓመት እዚ ኩሉ ግዜ ሓሊፉ ብዘይ ብርሃን፣ ብዘይ ማይ፣ ብዘይ መግቢ፣ ብዘይ ማለት መጓዓዝያ። ሓደ ሰብ ሕጂ ዘመድካ እኔ ብዙሕ ኣይተዛረብናን እንዳ እምበር ሓደ ካብ ሎንዶን መፂኡ መርዓ ንክገብር ንኣስመራ ክምርዖ። ድሕራ ከዓ ምስቲ ፋሕ ኢሉ ዘሎ እቲ ህዝብና ድሕሪ ንስኻ 30 ዓመት ኣብ ወፃኢ ትሰርሕ ነርካ ዓድኻ ክትምለስ ከለኻ ኣኮኻ ኣበይ ከም ዘሎ ኣይትፈልጥን። መርዓ ምስ ቀረበ ንዕኡ ክዕድሞ ቅድሚ ሰብ ተስፋ ነይርዎ። ድሕራይ ከዓ ማለት ሰብኣይ መርዓ ሰሚዑ ወዲ ሓፍትኻ ከምዚ መርዓ ገይሩ ኣሎ በስመራ ወይ እዚ ተሳቂዩ ከዓ ተለቂሑ ካብቲኦም ማለት ምስኡ ዘለዉ ረኣይ ካብ ባፅዕ ሴ ነስመራ ክትመፅእ ናይ ኣተቡስ ቲክት ኣይነበሮን። እቲ ወዲ ኢሉካ ኣብቲ ኣብ ኮምቢሽታቶ ምስ ተራኸብና በኺየ ኢሉካ 3 ሰዓት። ኣነ እንታይ ኣነ ሰሚዐ ኢሎም መፂኻ ከም ዘለኻ መርዓ ከም ትገብር ግና ቴሌፎን ክገብር ኣይኽእል፣ ቲክት ከዓ የብለይን። ሰብኣይ ከዓ ኣብ ዓዲ ኣሎ ክሳብ ሕጂ። እዚ እንታይ ህይወት ይሕልፍ ኣሎ እቲ ህዝቢ እዚ ሕጂ? ንስኻ መፂኻ መራክብ ንሱዳን ክትህብ እዚ ኩሉ ኣሽሓት ዝፈስስ ዘሎ ኣብ ካልኣይ መደብ ክነምፅኦ ዳ እምበር እዚ ኩሉ ቲያትር እዩ ዝግበር ዘሎ። ንሕና ሕጂ ብዙሕ ዘረባ ከይተዛረብና ሱዳን ናይ ብሓቂ ሃብታም ሃገር እዩ። ውድድር ከዓ ዘሎ እዚኦም ኩሎም ሕጂ ንምንታይ ዋላ ሕጂ ኣብ ኣሜሪካ ክዕወት ኣይኽእልን እዩ። ግና ዳሕራይ እቲ ህዝቢ እኳ እዩ ህዝቢ እኳ ሕጂ ኣብ ሱዳን ዝጠምእ ዘሎ እዚኦም ማለት ኣብ ስርዓት ዘሎ ኣብ ኣስመራ ይኹን ኣብ በር ሱዳን ዘሎ ኣይጠምዩን እዚኦም። ሓንቲ ንሕና ክንገብራ እንኽእል እቲ ሰላም ወይ ከዓ ኣብ መንጎ ህዝቢ ኤሪትርያን ሱዳን ዘሎ ከምቲ ሕጂ ምስ ኢትዮጵያ ሳዕቤናት ናቱ ርኢናዮ ኢና። ሎሚ ኣብ ኢትዮጵያ ከድካ እዚ ናይ ሓንቲ ሕቶ ስሒትናዮ ኣለና መስለኒ፣ እዚ ናይ ኢትዮጵያን ኣይለንስ ጠጠው ምባል እዚኣ ሕጂ ጠጠው እንተ ኢላ ሳዕቤናት ናታ እንታይ እያ? ትማሊ ካብ ስዊድን ገለ ሰባት ነይሮም ዝፈልጦም ሽማት ምቕጣስ ንዓዶም ንክኸዱ ዳርጋ ቲክት ቆሪፆም ነይሮም ንኢትዮጵያ ከዱ። ኣጎስት ስራሕ ናቶም ዕረፍቲ ኣጎስት እዩ። ሕጂ ሰፕተምበር ጠጠው ትብል እንተኮይና ንሱ 2 ወርሒ ማለት ኣብቲ ክጸንሕ ኣይክእልን። ኦይ፣ ኣይረክብን። ሕጂ ኢሉካ ማለት ነዚኣ ቅይርሲ ብናይ ኣበይ ክኸይድ? ገለ ኣሎ ከዓ ብኣማራት ክኸዱ፣ ገለ ሕጂ እንታይ እቲ ኤርትራውያን ቁሩብ ራህዋ ረኺቦም ነይሮም። ስድራኻ ዋላ እቲ ሕጂ ሓደ ወድኻ ወይ ዘመድካ ኣዲስ ኣበባ እንተሎ ብፅሕ ኢልካ ትምለስ፣ ገንዘብ ዘለዎ። እዚኣ ተሓሪማ። ፅባሕ ማለት እዚ ምስቲ ዘሎና ፀገማት፣ እቲ ዶብ ከዓ 100 ካብ 100 እንተተዓፅዩ፣ ምስ ትግራይ ተዓፅዩ፣ ምስ ብወገን ዓሰብ ተዓፅዩ፣ ንሕና ክሳብ መዓዝ ኢና ከምዚ ሕጂ ተነፂልና ገለመለ፣ ዳሕራይ ከዓ እንታይ ብለካ ናይ ድጋም ተፃብኦ ናይ ግዳም ዘፃባኣና ሰብ የለን። እቲ ኣብ ኢትዮጵያ ዘለዉ ኣብ ምንታይ ሻቅሎት ባዕልኻ ትከታተሉ ኣለኻ፣ እንታይ ፀገማት ይጋነፎም ኣሎ ብሰንኪ እቲ ፖለቲክ። ሎሚ ማንም ኤርትራዊ ኣብ ኣዲስ ኣበባ ከዓ ኣለውና ንፈልጦም ሓደ ክልተ፣ ሎሚ ኣብ ጎደና ሻሂ ክትሰቲ እቲኦም ናይ ስለያ ደድሕርኻ እዮም፣ ናይ ሻዕብያ ከይትኸውን ኢሎም ኣይፈልጡን እዮም። ብጣዕሚ ሕማቕ እዩ ዘሎ። ሕጂ ንሱ ካ ሕጂ ብሰላም እንተሽሙ ይግበረና። ኣቡበከር መስለና ኣይረክብን እዩ። ገለ ሕቶ እንተሎ ናይ መጨረሽታ። ንሳ እታ ናይ መወዳእታ ነበረት እዛ ናይ መገዲ ኣየር ናይ ኢትዮጵያ ነይራ። ምክንያቱ እቲ ምክንያት ሲ እንታይ እዩ ነይሩ እቲ ምክንያት ዝብል፣ እቲ ምክንያት ከዓ ሰሚዕና ኢና። ብሰንኪ ተጓዓዝቲ ዝወርዶም ናይ ሻንጣ እንታሽሙ ፀገማት ገለምታት እዩ ዝብል ነይሩ። ኣነ ከም ዝሰማዕክዎ ከዓ ኣብዚ ናይ ታሽሙ ኣብቲ ናይ ኤርላይን ዝሰርሕ ሰብ ኣሎ። ካብዚ ካብ ወፃኢ ንኤርትራ ዝኸይድ ታሽሙ ብኮንቴነር እዩ ዝኸይድ እቲ ሻንጣታት። ማለት ሲ ሽዑ ንሽዑ እዩ ዝሰግር ናብታ ነፋሪት። ምክንያቱ እቲ ግዜ ሓፂር እዩ እታ ትስቀላ ነፋሪት። ስለዚ ክኸውን ኣይክእልን እዩ። ነዚ ኩሉ ሰብ ባልጃ ኣውፂኻ ስረቕ ድዩ ክፍተሽ፣ ምናልባሽ ንኣዲስ ኣበባ ጥራሕ ዝኸዱ ኤርትራውያን ድሕር ኮይኑ ከጋጥም ይኽእል እዩ። ምክንያቱ ኣብ ካልኦት ኢትዮጵያውያን ዘጋጠመ ነገር እዩ። ከምኡታት ወላ እቶም ኢትዮጵያውያን ክሳብ ሕጂ የማርሩ እዮም ዘለዉ። ምክንያቱ ኢትዮጵያን ኤርላይንስ ሻንጣታት ዝተኸፍተ ዝተሰርቀ ኣቑሑት ከም ዘሎ ገለ ዝዛረቡ ኣለዉ ደቂ ሃገር ማለት እዩ። ኤርትራውያን ከዓ ናይ ግድን እዮም ኣብቲ ሃገር ክኸዱ እንከለዉ ከምቲ ካልእ ዜጋ ሰራቂ ናይ መን እዩ ታሽሙ ሻንጣ ኢሉ ኣልልዩ ዜግነት ኣይሓትትን እዩ። ዝስረቕ ኣለዋ እዩ ጥራሕ እዩ ዝኸፍታ። ስለዚ ከምኡ ክኸውን ይኽእል እዩ። ግን እቲ ንኤርትራ ዝኸይድ ሲ ኣነ 100 ካብ 100 ኣይብልን፣ ግን ቀጥታ ስለ ዝኸይድ ሲ ዘጋጥሞ ፀገማት ዘሎ ኣይመስለን። ምናልባሽ ኣብ ውሽጢ ኤርትራ ምስ ኣተወ ናይ ኢትዮጵያን ኤርላይን ሰራሕተኛታት እንድሕር ኣለዉ ኮይኖም ኣብቲ ከተማ ኣስመራ ንሶም ገለ ዝገብሩ እንድሕር ኮይኖም ካልእ ኣርእስቲ እሱ ናይታ ሃገር ናይ ፀጥታ ጉዳይ እዩ ዝኸውን። ስለዚ ካልእ ምክንያት ክኸውን ዶ ይኽእል ብጀካ እዚ ናይ ተጓዓዝቲ? ኣነ ኣብቲ ዘተ ዝሰማዕክዎ ቀዳማይ ነገር እዚ ሕጂ ምስምስ ናይ ሸንጣ ገለ መለ እዚ ኣብ ኢንተርና ኣብ ኩሉ ኣነ ሕጂ ኣብ ክንደይ ብሉፍትሃንዛ ተጓዒዝና ኢና። ሸንጣኻ ብሓንሳብ ወላ ሕጂ ኣብዚ ናይ ኤሮፕያን ኣውስትራልያ ክኸይድ ከለኹ ክንደይ ሰለስተ ሻብ ሸንጣኻ ኣይመፀትን ይብሉኻ። ድሕሪ ክልተ መዓልቲ ሰለስተ መዓልቲ ኣድራሻኻ ሂብካ የምፁልካ። ግና እቲ ትንታኔታት ሕጂ ብወገን ኢትዮጵያውያን ዝቐርብ ዘሎ በቲ ብቋንቋ ዓረብ ዘንበብክዎ ከዓ ንሶም ይዛረቡ ኣለዉ። እዚ ናይ ፖለቲካ ውሳነ እዩ። ናይ ፖለቲካ ውሳነ ክኸውን ከሎ እንታይ መስለካ፣ ብዙሓት ኣለዉ ሕጂ ዘመዱ እዚኣ ቁሩብ ራህዋ ፈጢራ ነይራ ነቲኦም ቁሩብ ገንዘብ ዘለዎም ወይ ከዓ ቢዝነስ ዝገብሩ ኤርትራውያን ተሰቒሉ ንኣዲስ ኣበባ ይኸይድ ሸሚቱ ከዓ ይምለስ። 70 ካብ 100 ከይዶም ሕጂ እዚኣ ዕድል ተጠቂሞም ናይ ኢትዮጵያን ኤርላይንስ እዚኦም ሕጂ እቲ ኣፍሪቃ ዝኸዱ ዘለዉ ካብ ኤርትራ እኳ እዮም። ሕጂ እዚኣ ነገር ፀገም ትፈጥር ኣላ። ኢትዮጵያ ከይዱ ዳሕራይ ንኢትዮጵያ በፂሑ ክምለስ የብለካ። ኩሎም እቲኦም ንኣሽቱ ገለ 100,000 ዘለዎ ወላ 50,000 ዶላር ገለ ዘለዎ ኩሎም ድኳናት ከፊቶም ሕጂ ኣብ ኡጋንዳ ኣብ ሳውዝ ኣፍሪካ ካብ ኢትዮጵያ ሕጂ እዚኣ ቁሩብ ትንፋስ ሂባቶም። ካልእ ሕጂ ክትወፅእ ቪዛ ኣይትረክብን ኢኻ። እቲ ሕጂ ንኢትዮጵያ ምኻድ ኤርትራውያን ቪዛ የድልዮምን ነይሩ። ኣብኣ ወሪድካ ምስቲ ሰላም ተጀሚሩ ዝነበረ ሕጂ እዚኣ ጠጠው እንተ ኢላ ማለት እዚ ሕጂ ባጅጎ ባዕሉ ይፈልጡ ማለት ሕጂ ትወፅእ ኣይትኽእልን ካብ ኤርትራ። ንምንታይ ምውፃእ ናትካ ንኢትዮጵያ ሕጂ ቪዛ ናይ ኤግዚት ኣይድልየካን እዩ። ቲኬት ቀሊፅካ ንኢትዮጵያ ትኸይድ ፍቁድ ነይሩ። ኢትዮጵያውያን ከዓ ይመፁ ነይሮም። ብክልተ ወገን ሕጂ ተኣጊዱ ኣሎ። ንምንታይ ኩሉ እዚ ናይ ሲስቴም ናይ ፍርሒ ናይ ፀጥታ ይኹን ናይ ገለመለ ብምንታይ ከምኡ ገይሩ? ኣነ ሕጂ ግና እቲ ዓብይ ዋላ ውሕዳት ይኹኑ ብዙሓት ይኹኑ እቲኦም ቁሩብ ንእሽተ መርዓ ሕጂ ሓደ ወድኻ ወይ ዘመድካ ንዓዲ ክመፅእ ኣይኽእልን ኣብ መርዓ ኣብ ኣዲስ ኣበባ ይገብሮ ኣሎ። ሕጂ ኣብ ኡጋንዳ ኣሎ ኣብ ኩሉ ስድራ ቤት ቁሩብ ራህዋ ረኺቦም ነይሮም። ኣዴኻ ሕጂ ኣብኡ ቲኬት ሰዲድካ ተምፅኣ ትኽእል ንሕክምና ሓኪምካ ትመልሳ። እዚ ሕጂ ጠጠው ኣቢሎሞ ዘለዉ እቲ ሃስያ ናቱ ከቢድ ክወርድ እዩ። ካልእ ከዓ እቲ ዘሎ ጉዳይ ቀደም ተለዒሉ ነይሩ ዳፍላ ዝበሃል ሓደ ናይ ኤርትራን ኤርላይንስ ዝነበረ ቀደም ዝበሃል ነገር የለን። በስ ረበና ይሳዕዶም በስ። ብዶላር፣ ኖ፣ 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 ብዶላር ማለት ሕጂ ንስኻ ቀደም ስምምዕ ዝነበረ ኣብ መጀመርታ ኢትዮጵያውያን ብነቕፋ፣ ኤርትራዊ ኣብ ኢትዮጵያ ዝሰርሕ ብነቕፋ በቲኣ ብር ይኸፍል ነይሩ። ኤርትራዊ ከዓ ስምምዕ ንግዜ 6 ወርሒ ገይሩ ብነቕፋ ይኸፍል ነይሩ። ሕጂ እቲ ናይ ቆጠባ ጉዳይ ከምቲ ዝደልይዎ ስለ ዘይኸደ ጠጠው ኣቢሎሞ ጥራይ ብዶላር ክኽፈል ኣለዎ ተባሂሉ። ዋላ ሕጂ ንኤርትራውያን ኢትዮጵያውያን ንኤርትራ ክኸዱ ብዶላር ተባሂሉ። ሕጂ እንታይ ኩላ ማለት እንታይ መስለካ? ብወገን ናይ ኢትዮጵያ ጌጋ ነይሩ፣ ብወገን ናይ ኤርትራ ከዓ ዝኸፍአ ማለት እዚ እገዳ እዩ። ነፍስኻ ትእግድ ኣለኻ፣ እቲ ዜጋታት ናትካ ከይወፁ ካብ ሃገር ትገብሮ ዘለኻ ዳ እምበር እዩ። ኣነ ይመስለኒ ሰላም የምፃልና። ዝመፅእ ዘሎ ሰሙን፣ ኣቡበከር እቲኣ ኢንተርኔት ናቱ ኣይትሕግዞን ኣላ። እዎ፣ ንዑ ብዙሕ ሕቶታት ነይሩኒ ብዛዕባ ኣብ ካይሮ ዘለዉ ኤርትራውያን ዘለዉ ፀገማት፣ ካልእን ካልእ መዓልቲ ደሓን ንገብሮ። እሞ ኣነ ብወገነይ ወዲአ ኣለኹ፣ ያ ኡስታዝ ዓብዱልቃድር። ዝመፅእ ዘሎ ሰሙን እንታይ መስለካ? ሕጂ ኣነ በይነ ሓንቲ መደብ ገይረ ነይረ ብቋንቋ ዓረብ። ሕጂ ከዓ ክደግማ እየ። ንምንታይ ብዙሕ ሓበሬታ እዚ ምሳኻ ዝገብሮ ዝነበርኩ ተርጉሜ ብቋንቋ ዓረብ ከቕርቦ እየ። ግና እቲ ሕጂ ዝለዓል ዘሎ፣ ብዙሓት መንእሰይ ዝከታተሉና ዘለዉ ሕቶታት ኣለዎም። ብፍላይ ከዓ እዚኦም ኣብ ማእኸላይ ምብራቕ ዘለዉ። እቲ ጉዳይ ናይ ፌስቲቫላት ሲ ከም እቲኣ ዘንበብኩዋ፣ ፌስቲቫልና ምልክት ሓድነትናን ስኒትናን ህላዌናን ዝብል ጭርሖ፣ ብቋንቋ ዓረብ ሓደ ተርጊምዋ ነይሩ። ክሓተኒ ጀሚሩ። ንስኻ ኣብኡ ስለ ዘለኻ፣ ኣብቲ ኤምባሲ ትሰርሕ ስለ ዝነበርካ፣ እቲ ኣጀማምራ ናይቲ ፌስቲቫል ከመይ ነይሩ? ካብ መዓስ ተጀሚሩ? ካብ ቦሎኛ ማለት እዩ፣ ቅድሚ 50 ዓመት። እንታይ እቲ ፀገም? ተፃብኦ ነዚ ፌስቲቫላት መን እዮም እዚኦም ከምኡ ዝገብሩ ዘለዉ ዝብል ሕቶታት ቀሪቡ ስለ ዘሎ፣ ኣብ ዝመፅእ ዘሎ መደብ ተዳሊና ቁሩብ ታሪኻዊ መብርሂ ኣለዋ መደብ ካልእ እውን ኣሎ። ፌስቲቫላት ናይ ብሄራት ናይ ኤርትራ እውን ዝገበርኦ ስለ ዘሎ ብዛዕባኡ እውን ክንዛረብ ኢና። ኦኬ፣ የቐኔለይ። ሓምዳን፣ ኣብ ቀፃሊ ክሳብ ንራኸብ ደሓን ኩን። ክቡራት ተዓዘብትና፣ ናይ ሎሚ መደብና ዓጊትኩም ክትኮን ተስፋ ንገብር። ኣብ ቀፃሊ ክሳብ ንራኸብ ደሓን ቀንዩ። ቻው ዮሴፍ፣ መርሓባ። ቻው።